ንእግዚኣብሔር ዘመረሉ። ወእግዚኣብሔር ሓይለይ የፍቅረካ እየ። ራባዳና ማሶ። ወእግዚኣብሔር ሓይለይ የፍቅረካ እየ። ሃሌሉያ። እስኪ ኣሕዋተይ ንኣምላኽ ፍቕርኹም ግለጽሉ። እግዚኣብሔር ካብ ክንደይ ዘይሓለወና፣ ሃሌሉያ፣ ካብ ክንደይ ዘየናገፈና፣ ሃሌሉያ። ወእግዚኣብሔር ሓይለይ የፍቅረካ እየ። ወእግዚኣብሔር ሓይለይ የፍቅረካ እየ። ሓይልኹም ብፍቕሪ ግለጽሉ ንእግዚኣብሔር፣ ሃሌሉያ። ደቅና ኣሕዋተይ ገለ ጽቡቕ ምስ ገበርናሎም እንታይ ይብሉ? "Daddy, I love you, Mommy, I love you" ይብሉ ምሽ? ጎይታ ሰናይ ምስ ገበረልካ ኸ ደኣ? ወኣምላኽ የፍቅረካ እየ ንበሎ በቃ። የፍቅረካ የሱሰይ፣ ሃሌሉያ። ወእግዚኣብሔር ሓይለይ የፍቅረካ እየ። ሎም መዓልቲ እግዚኣብሔር ይመስገን። ልብና ካልእ ፍቕሪ ኣይሓዞ። ልብና ግን ብናይ ክርስቶስ ፍቕሪ ይቀጻጸል ብየሱስ ክርስቶስ ስም። ልብና ነዳልወሉ ብየሱስ ክርስቶስ ስም። ወእግዚኣብሔር ሓይለይ የፍቅረካ እየ። ሃሌሉያ። በጀካ ናይ ክርስቶስ ፍቕሪ ልብና ካልእ ነገር እንተሒዝዎ ሎም መዓልቲ እንዳደርበና፣ ሃሌሉያ፣ ነቲ ንጉስ ክብሪ ልብና ንኽፈተሉ ብየሱስ ክርስቶስ ያው ስም። ወእግዚኣብሔር ሓይለይ የፍቅረካ እየ። ሎሚ እንታይ እዩ ሒዝካ ዘሎ ህዝቢ ኣምላኽ? ካብ ናይ ኣምላኽ ንላዕሊ ፍቕሪ ዝሓዘካ እንተሎ ሎም መዓልቲ ደርብዮ ብየሱስ ክርስቶስ ያው ስም። ሃሌሉያ፣ ሃሌሉያ። እግዚኣብሔር ሲ ኢሉ ቃል ኣምላኽ፣ ከውሐይ፣ ዕርደይ፣ መናገፊየይ፣ ኣምላኸይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ፣ ልዕል ዝበለ ከውለይ እብሎ ኣለኹ። ሃሌሉያ። ንኣምላኽ እንታይ ትብሎ ህዝቢ ኣምላኽ? እግዚኣብሔር ከውሐይ እዩ። ሃሌሉያ። ጸላኢ ክመጽእ ከሎ ዝጽግዓሉ፣ ዘናግፈኒ። ስለዚ እግዚኣብሔር የፍቅረካ እየ። ሃሌሉያ። ኣብ መከራ ግዜ ተጸናንዐኒ ኣምላኸይ የፍቅረካ እየ። ሃሌሉያ። ብሩባ ሩባ ድነ ሞት ክሓልፍ ከለኹ ንስኻ ተሳግረኒ ኢኻ፣ የፍቅረካ እየ። ሃሌሉያ። ኣሕዋተይ ብዙሕ ነገር እኮ ሓሊፍና ኢና። እስኪ ንዘክር፣ እዘን ዓመታት እዚአን እኮ ክፉኣት ዓመታት እየን ነይረን። እግዚኣብሔር ረዲኡና ግን፣ እግዚኣብሔር ሓጊዙና ግን፣ እግዚኣብሔር ኣናጊፉና ግን፣ ነዛ መዓልቲ እዚኣ ደው ኢልና ክብሪ ክንህቦ ንኣምላኽ፣ እዚ ግዜ እዚ ስለ ዝሃበና ንኣምላኽና ነመስግኖ። ሃሌሉያ። እግዚኣብሔር ሓይለይ የፍቅረካ እየ። ፍሰስሉ ንጎይታ። ሃሌሉያ። ናብቲ ሞሳ ዝግብኦ እግዚኣብሔር ተማህለልኩ እሞ ካብ ጸላእተይ ደሓንኩ። ካብ ክንደይ ጸላእትና ድሒና ኣለና። ሃሌሉያ። ካብ ክንደይ ጸላእትና ድሒና ኣለና። ይረዳኣና ኣይረዳኣና፣ ክንደይ ፍላጸታት ዘይተወርወረ፣ ሳላ ክርስቶስ ግን ድሒና ኣለና። ሃሌሉያ። ነፍሰይ ድሒና ተሪፋ ኣላ። ሃሌሉያ። ሎም መዓልቲ ኣብ ጉባኤ ንኣምላኸ ይቕድሶ ኣለኹ ብየሱስ ክርስቶስ ያው ስም። ኣታ ብሩኽ ኣምላኽ፣ ንነፍሰይ ካብ ኩሉ እኩይ ኣድሒንካያ ኢኻ እሞ ተመስገን። ብኢየሱስ ክርስቶስ ያው ስም ንህዝብኻ ካብ ኩሉ እኩይ ኣድሒንካያ ኢኻ እሞ ተመስገን። ስለዚ የሱስ ነፍቅረካ ኢና። ፍቕርና ንገልጸልካ ኣለና ጎይታ። ሃሌሉያ። ኣታ ብሩኽ ጎይታ ነፍቅረካ ኢና። ሃሌሉያ። ንፈሰልካ ኣለና ጎይታ። ሃሌሉያ። ሎም መዓልቲ ብየሱስ ክርስቶስ ስም እጽሊ ኣለኹ። ካብ ፍቕርኻ ዘጉደለና ዘበለ ኩሉ፣ ልብና ብኻልእ ነገር ተታሒዙ እንተሎ ጎይታ ብየሱስ ክርስቶስ ያው ስም ማእሰርትታት ኩሉ ይሰበር ብየሱስ ክርስቶስ ያው ስም። ህዝብኻ ባህ ኢልዎ ንዓኻ ክብሪ ክህብ፣ ምስጋና እግዚኣብሔር ኣብ ጎረሮኦም፣ ክልተ ዝኣፉ ሰይፊ ኣብ ኣእዳዎም፣ በኢየሱስ ክርስቶስ ያው ስም ህዝብኻ ብምስጋና ይመላእ። ሃሌሉያ። ናይ ምጉርምራም መንፈስ ይወጋእ ብየሱስ ክርስቶስ ያው ስም። ብሩኻት ኣሕዋተይ፣ ኣብ ቃል ኣምላኽ ከምዚ ዝብል ኣሎ። ጎይታ ነቶም 10 ለምጻማት ምስ ፈወሶም ክብሪ ክህብ ዝመጸ ሓደ ሰብ ጥራሕ ነይሩ። የሱስ ከይዕዘበና ኣሕዋተይ፣ ዝተገብረልና ንዘክር። ሃሌሉያ። ጸልማታት መዓልቲ ዘሳገርካና ጎይታ ተመስገን ንበሎ። ሃሌሉያ። ዝተገብረልና ግዜታት ንዘክር። ነብስና ኣዝያ ክትጭነቕ ከላ ብቓሉ ዘጸናንዐና ኣምላኽ ነመስግኖ። ሃሌሉያ። ልብና ብናይ ክርስቶስ ፍቕሪ ይቀጻጸል ብየሱስ ክርስቶስ ያው ስም። ሃሌሉያ። ናይ እግዚኣብሔር መንፈስ፣ ሃሌሉያ፣ ራባዳናማ ሳንታ ራባ ኣዳናሞ ሴዴዴቦስ። ጎይታ፣ ሎማዓንቲ ንጽሊ ኣለና። ብጀካ ናትካ ፍቕሪ እምበር ካልእ ፍቕሪ ልብና ከይሕዞ፣ ልብና ብፍቕርኻ ክተቀጻጽሎ ብየሱስ ክርስቶስ ስም እጽሊ ኣለኹ። ንስኻ እሙን ኣምላኽ ኢኻ እሞ ተመስገን። ንስኻ ኣኽቢርካና ኢኻ እሞ ተመስገን። ንስኻ እግዚኣብሔር ካብ ጸልማት ናብ ህይወት ኣውጺእኻና ኢኻ እሞ ተመስገን። ዝደሓነ ህዝቢ ኢና እሞ ተመስገን። ብኣኻ ዝተራእየ ህዝቢ ኢና እሞ ተመስገን። ዝኸበረ ህዝቢ ኢና እሞ ተመስገን። ሃሌሉያ። ዝተገብረሉ ህዝቢ ኢና እሞ ተመስገን። ኣብ የማን ኣቦ ዘቐመጥካና ህዝቢ ኢና እሞ ተመስገን። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ኣሕዋተይ፣ ብኣምላኽ ደስ ይበልኩም። ልብኹም ብጀካ ናይ ክርስቶስ ፍቕሪ ካልእ ኣይሓዞ። ኣብዚ ለንቅነ ከስተንትኖ ዝቐነኹ ቃል ሓደ ነገር ክህበኩም እየ። ሃሌሉያ። ናይ ክርስቶስ ፍቕሪ ዓቢ እዩ ኣሕዋተይ። ሃሌሉያ። የሱስ ናብ መስቀል ክኸይድ ከሎ፣ ሃሌሉያ፣ ምእንታይን ምእንታኹም ዝጸለዮ ጸሎት ኣሎ። ሃሌሉያ። በዚ ነገር እዚ ድማ ልበይ ብጣዕሚ ይሕጎስ ቀንዩ። ሃሌሉያ። ምኽንያቱ ክርስቶስ ክሳዕ ክንዲ ምንታይ ከም ዘኽበረካ እንድሕር ተረዲእካ፣ ናይ ክርስቶስ ፍቕሪ ውሽጥኻ እንድሕር ኣቲካ፣ ዝሕዘካ ነገር የለን። ብየሱስ ክርስቶስ ያው ስም ናይ ክርስቶስ ፍቕሪ ውሽጥና ይምልኣዮ። ናይ ክርስቶስ ፍቕሪ ውሽጥና ይምልኣዮ ብየሱስ ክርስቶስ ስም። ብክርስቶስ ዝተፈቐርካ ህዝቢ ኢኻ ብየሱስ ክርስቶስ ያው ስም። የሱስ ብሩኽ ኣምላኽ ከምዚ ኢሉ ጸልዩ ስለይን ስሌኹምን። ብኣንድነት ፍጹማት ክኾኑ፣ ዓለም ድማ ከምቲ ንኣይ ዝለኣኽካንስ ዘፍቀርካንን፣ ከምኡ ንኣታቶም እውን ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነ ኣባታቶም፣ ንስኻ እውን ኣባይ፣ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብክዎም። ክርስቶስ የሱስ ኣሕዋተይ፣ ኣቦኡ ዝሃቦ ክብሪ ንዓኻ ሂብካ እዩ። ከቢርካ ኢኻ። ሃሌሉያ። ብክርስቶስ የሱስ ክብሪ እዩ ዘለካ። ሃሌሉያ። ከምዚ ተረዲእኒ። ሃሌሉያ። እግዚኣብሔር ኣቦ ንወዱ ዘለዎ ፍቕሪ ክሳዕ ክንዲ ምንታይ ዓቢ ኣሕዋተይ። ምኽንያቱ ቃል ኣምላኽ ከምኡ ኢሉ፣ ብኡ ዝሰመርኩ ፍቱው ወደይ። የሱስ ድማ እቲ ኣቦኡ ዝሃቦ ክብሪ ንዓኻ ሂቡካ። ሃሌሉያ። ብክርስቶስ ዝኸበርካ ኢኻ። ሃሌሉያ። ብክርስቶስ ዝኸበርካ ኢኻ። ሃሌሉያ። እዚ ክብሪ እዚ እንድሕር ተረዲእካ፣ እዚ ፍቕሪ እዚ እንድሕር ተረዲእካ፣ ዝሕዘካ ነገር የለን። ህዝቢ ኣምላኽ፣ ብኢየሱስ ክርስቶስ ያው ስም ናይዚ ቃል እዚ ብርሃን ይእተውኩም ብየሱስ ክርስቶስ ያው ስም። እስከ ኣነ ከቢረ እየ በል። ኣነ ከቢረ እየ። ሰብ ኣይኮነን ኣኽቢርካ። የሱስ ወዲ ኣምላኽ ኣቦኡ ዝሃቦ ክብሪ ንዓኻ ሂብካ እዩ ብየሱስ ክርስቶስ ያው ስም። ክብሪ ሂብካ እዩ ብየሱስ ክርስቶስ ስም። ናይ ምንታይ ርእስኻ ምድናን ኣሕዋተይ? ኣብ ጉባኤ ክንመጽእ ከለና ተፈቲሕና ንኣምላኽና ነመስግኖ። ምኽንያቱ ኣምላኽ ዘፍቀረካ ፍቕሪ እንተተረዲእካ ዝሕዘካ ሰንሰለት የለን ብየሱስ ክርስቶስ ያው ስም። እስኪ ኩላትና ካብ ዘለናዮ ንተስእ፣ ንኣምላኽና እስኪ ክብሪ ንሃቦ። ሃሌሉያ። ራባዳናሞስ። ኣሕዋተይ፣ እዚኣ ጥራሕ ኢለ ክወርድ ደስ ይብለኒ። ሰይጣን ሓሳዊ እዩ። ምኽንያቱ ሓይሉ እንታይ ጥራይሓ? ምሕሳው ጥራይሓ። ህዝቢ ኣምላኽ ቃል ኣምላኽ ምላእ ብየሱስ ክርስቶስ ያው ስም። ዝተፈቐርካዮ ፍቕሪ ዓብዪ እብል ኣለኹ ብየሱስ ክርስቶስ ስም። ሰብ እኳ እንተኽቢርካ እንታይ ትገብር መሲልካ? ትሕጎስ። የሱስ ወዲ ኣምላኽ ኣቦኡ ዝሃቦ ክብሪ ንዓኻ ሂብካ እዩ። ንስኻ ከቢርካ ኢኻ ብየሱስ ክርስቶስ ያው ስም። ነዚ ነገር እዚ እስኪ ንኣምላኽ ክብሪ ሃብዎ። ከም ዝኸበርኩም ተረዲእኩም ክብሪ ምጽእሉ ንኣምላኽ። ሃሌሉያ። ጎይታ ብየሱስ ክርስቶስ ስም፣ ብወድኻ ብየሱስ ስም ክብሪ ስለ ዝሃብካና ነመስግነካ ኣለና። ኣብዚ ክብሪ እዚ ኣቲና ንዓኻ ከነመስግን፣ ንዓኻ ከነምልኽ ብየሱስ ክርስቶስ ስም መንፈስ ቅዱስ ክትረድኣና ንጽሊ ኣለና። ስለ ዝሃብካና ክብሪ ኩሉ ተጠቕሊሉ ምስጋና ንዓኻ ይኹን። ብኢየሱስ ክርስቶስ ያው ስም ኣሜን። ንስኻትኩም ብሩኻት ኢኹም። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። እቲ ጸግኡን ምሕረቱን ኣብዚሑ ዝኣኻኸበና ኣምላኽ ስሙ ይባረኽ። ሃሌሉያ። እቲ ንዓለም ሚስጥር ንዓና ዝተገልጸ ክርስቶስ ስሙ ይባረኽ። ሃሌሉያ። እስከ ኣሕዋተይ ነምልኮ ሕጂ ኸኣ እግዚኣብሔር ይመስገን። ነዚ ሙሉእ ዝኾነ ሃሌሉያ ምንጻሕ ሓጢኣትና ምስ ገበረ ኣብ ግርማ ኣብ የማን ኣምላኽ ዝተቐመጠ ስሌና ዘማልድ፣ ስሌና ድጽሊ ኢየሱስ። ሃሌሉያ። መንፈስ ቅዱስ ንክርስቶስ ኣብዚ ጉባኤ ከኽብሮ ኣሕዋተይ፣ እንዳናፈቕና ንጸሊ፣ እንዳናፈቕና ንዘምር። የሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ሚስጥር ናይ ምድሓንና ኢየሱስ፣ ሚስጥር ናይ ምንቅስቃስና ኢየሱስ፣ ሚስጥር ናይ ምእታው ምውጻና ናይ ናብራና ኢየሱስ። ሃሌሉያ። ነምልኸካ ኢየሱሰይ፣ ሃሌሉያ። ነኽብረካ ኣባ መንፈስ ቅዱስ፣ ሃሌሉያ። ሃሌሉያ። ሰይ። ሃሌሉያ፣ ሃሌሉያ፣ ሃሌሉያ። ምሉእ ጥበብ፣ ምሉእ ፍልጠት፣ ምሉእ ሃብቲ፣ ምሉእ መዝገብ ተጠቕሊሉ ኣብ ስሙ ኣሎ። ስም ዘበለ ዝግዝኦ፣ ምሉእ ፍልጠት፣ ምሉእ ጥበብ፣ ምሉእ ሃብቲ፣ ምሉእ መዝገብ ተጠቕሊሉ ኣብ ስሙ ኣሎ። ስም ዘበለ ዝግዝኦ፣ ኩሉ ግርማ፣ ኩሉ ግብሪ፣ ኩሉ ስልጣን፣ ኩሉ ሓይሊ ተጠቕሊሉ ኣብ ስሙ ኣሎ። ስም ዘበለ ዝግዝኦ። ነዚ ኩሉ ነገር ኣብ ውሽጡ ዘሎ ኢየሱስ ኢኹም ትጽውዑ ዘለኹም። ሃሌሉያ። ኦል ኢን ዋን ኢየሱስ ክርስቶስ ጎይታ እዩ። ፈውሲ ተደሊኻ ኣብኡ ኣሎ፣ በረኸት ተደሊኻ ኣብኡ ኣሎ፣ ሓይሊ ተደሊኻ ኣብኡ ኣሎ፣ ምጽንናዕ ተደሊኻ ኣብኡ ኣሎ፣ ምንጋፍ ተደሊኻ ኣብኡ ኣሎ። ኣብኡ ዘየለ የለን። ሃሌሉያ። ኣብኡ ዘየለ የለን። ሃሌሉያ። ሮባ ሺክላ ባህድያ ናማሶቶ። ሃሌሉያ። ሰይ ኣሕዋተይ፣ ነዚ ኩሉ ኣብ ውሽጡ ዘሎ ስም። ሃሌሉያ። ኤባዱ ባህድያ ላባሃዱ ናማሳቶ። ሃሌሉያ። እሰይ፣ እሰይ የሱስ፣ ክበር፣ ልዕል በል፣ ምለኽ። ሃሌሉያ። እሰይ፣ ነምልኸካ። ሃሌሉያ፣ ሃሌሉያ። እሰይ። ንዓኻ ነምልኽ ኣባ። ይሰዋዓልካ ምስጋና። ተመለኸ ቤትና፣ ተመለኸ ውሻጤና፣ ይተዓጠነልካ ክብሪ፣ ይሰዋዓልካ ምስጋና። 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 ካልእ ኣምላኽ ኣይፈልጥን። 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 ተመለኸ ቤትና፣ ተመለኸ ውሻጤና፣ ይተዓጠነልካ ክብሪ፣ ይሰዋዓልካ ምስጋና። ተመለኸ ቤትና፣ ተመለኸ ውሻጤና፣ ይተዓጠነልካ ክብሪ፣ ይሰዋዓልካ ምስጋና። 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 ካልእ ኣምላኽ ኣይፈልጥን። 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 ተመለኸ ቤተይ፣ ተመለኸ ውሻጤና፣ ይተዓጠነልካ ክብሪ፣ ይሰዋዓልካ ምስጋና። ተመለኸ ቤትና፣ ተመለኸ ውሻጤና፣ ይተዓጠነልካ ክብሪ፣ ይሰዋዓልካ ምስጋና። ተመለኸ ቤትና፣ ተመለኸ ውሻጤና፣ ይተዓጠነልካ ክብሪ፣ ይሰዋዓልካ ምስጋና። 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 ካልእ ኣምላኽ ኣይፈልጥን። ራዱና ማሳያ። ኣብ ሰማይ ኣብ ምድሪ በይኑ ዝገነነ መለኮታዊ ስም ዝገዝእ ናብ ኩሉ። ሓይሊ ምልኪ ኣለዎ መን ዘይግዝኣሉ። መለኮታዊ ስም ዝገዝእ ናብ ኩሉ። ሕጂ ግና ብደሙ፣ ሃሌሉያ፣ ኣብ ቅድሚ ኣምላኽ ዝቀረብና ህዝቢ ኢና። ሃሌሉያ። ዝቀረብና ህዝቢ ኢና። የሱስ ክርስቶስ ጎይታ እዩ። ሃሌሉያ። ኣብዚ ገዛ እንታይ ኣሎ መሲልኩም? ንኩላትና ዘሰማምዓና የሱስ ክርስቶስ ጎይታ እዩ። ኣብዚ ናይ ምድሪ ነገር ንሓደ ገለ የለዎ፣ ንሓደ ገለ የብሉን። ኢየሱስ ክርስቶስ ጎይታ እዩ። ንኩላህና ግን የሱስ ኣለና። የሱስ ኣለኒ እስከ ይበል እዚ ጉባኤ። ንዓይ የሱስ ኣለኒ ይበል የሱስ ክርስቶስ ጎይታ። ንዓይ የሱስ ኣለኒ ይበል የሱስ ክርስቶስ ጎይታ። ሃሌሉያ፣ ሃሌሉያ። ንሓደ ኣለዎ፣ ንሓደ ይብሉን። እሱ ደኣ ኣለዎ እንድዩ። ሓቁ እንዲ ከመስግን፣ ሓቁ እንዲ ክዕልል፣ ሓቁ እንዲ ክዘልል። ኣብዚ ግን ማዕረ ኢኻ ተዕልል። ሃሌሉያ። ኣብዚ ግን ማዕረ ኢኻ ትዝምር። ሃሌሉያ። ኣብዚ ግን ማዕረ ኢኻ ተውቅዕ። ሃሌሉያ። ሃሌሉያ። ኢየሱስ ንሓደ ዓቢ፣ ንሓደ ንእሽተይ ኣይተውሃበን። ንኩላህና ብማዕረ ነመስግነሉ። ንኩላህና ብማዕረ እልል ንብለሉ። ኩላህና ብማዕረ ንሕጎሰሉ። ኢየሱስ ክርስቶስ ጎይታ እዩ። ሃሌሉያ። ዋው! ንኹሉ ሰብ ዝኸውን ሓጎስ ኢሉ የሱስ ክርስቶስ ጎይታ እዩ። ንኹሉ ሰብ ዝኸውን ሓጎስ፣ ንኹሉ ሰብ ዝኸውን ምስጋና፣ ንኹሉ ሰብ ዝኸውን ብርሃን። ንፍርቂ ኢሉ ንፍርቂ ኣይሓደገን። ኣብዚ ዘሎ ሰብ ኩሉ ማዕረ እዩ ደመስግን። ሃሌሉያ። ኣብዚ ዘሎ ሰብ ኩሉ ማዕረ እዩ ድዝምር። ሃሌሉያ። እዞም ኣብዚኣ ዘለና በይንና ኣይኮናን። እዚኦም በዚኣ ዘለዉ በይኖም ኣይኮኑን። ናይ ኩላህና ሓጎስ ብክርስቶስ ሓደ እዩ። ሓጎሰይ ብክርስቶስ ሓደ እዩ በለ የሱስ ክርስቶስ ጎይታ። ሃሌሉያ። የሕዋተይ፣ ኣብ ደገ ትኽእሉ ኢኹም፣ ኣብ ደገ ከም ድሌትኩም። ኣብዚ ግን ዝኣኻኸበና ክርስቶስ እዩ። ክርስቶስ ከዓ ማዕረ እዩ። ንኩላህና ማዕረ ኢየሱስ፣ የሱስ ክርስቶስ ጎይታ። ሃሌሉያ። ደጊምሲ ኢሉ ብዘይ ሓጢኣት ብኹሉ ከምዚ ኸማና ዝተፈተነ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን። ብሰማያት ዝሓለፈ ዓቢ ሊቀ ካህን ኢየሱስ ወዲ ኣምላኽ ካብ ዝህልወና። ሃሌሉያ። ኢየሱስ ወዲ ኣምላኽ ኣለኒ ይበል እዚ ጉባኤ። ኖ፣ ኖ፣ ንሰማማዕ ኣሕዋተይ፣ ንሰማማዕ፣ ንሰማማዕ፣ ንሰማማዕ። ካህን ከም ዘለዎ ህዝቢ፣ ሃሌሉያ። ካህን ከም ዘለዎ ህዝቢ ኢየሱስ ኣለኒ ይበል እዚ ጉባኤ። ኢየሱስ ኣሎኒ። ካልእ ተዘየለ ኢየሱስ ኣሎኒ። ሃሌሉያ። ምንጻህ ሓጢኣትና ምስ ገበረ ኣብ ግርማ ኣብ የማን ኣምላኽ ዝተቐመጠ ኢየሱስ ብሕጂ ዝገብሮ ነገር የለን። ምስ ገበረ፣ ምስ ፈጸመ፣ ዝተወደአ ነገር እዩ ኣብ ኢድካ ዘሎ። ዝተፈጸመ ነገር እዩ ኣብ ኢድካ ዘሎ። ሃሌሉያ። ኣሕዋተይ፣ ማዕረ ኮይና ክነመስግን ማዕረ ክንከውን ኢና። የሱስ ክርስቶስ ጎይታ። ካህነይ በልዎ፣ የሱስ ክርስቶስ ጎይታ። ካህን ኣለኒ ኣብ ሰማያት ስለይ ዘማልድ፣ ስለይ ዝጣበቕ፣ ኣብ ቅድሚ ኣምላኽ ዝተራእየለይ፣ ኣነ ኸኣ ብኡ ድረአ። ሃሌሉያ። ኣነ ኸኣ ብኡ ድቀርብ። ሃሌሉያ። ኣነ ኸኣ ብኡ ድተራእኹ። ሃሌሉያ። ኢየሱስ ንኹሉ ሰብ ማዕረ ዝገበረ ኢየሱስ። ሃሌሉያ። ውይ! ሓቅኹም ኢኹም። በዚ ናይ ምድሪ ተዝኸውን ኣነ ቀዳመይቲ ኮፍ ምበልኩ ኣሕዋተይ። ቀዳመይቲ ኣነ ኣይምመጻእኹን ኣብዚ። ኢየሱስ ስለ ዘለኒ ግን ኣብዚ ኣለኹ። ኢየሱስ ስለ ዘለኒ ግን ኣብዚ ኣለኹ። ኢየሱስ ስለ ዘለኒ ኣብዚ ኣለኹ። ልዕሊ ኩሉ ኢልዎ የሱስ ክርስቶስ ጎይታ እዩ። ቃል ኣምላኽሲ ልዕሊ ኩሉ በረኸትን ምስጋናን፣ ሃሌሉያ፣ ልዕሊ በረኸት፣ ልዕሊ ምስጋና ክብ ዝበለ ስም ዘለዎ ኢየሱስ። ሃሌሉያ። ከመይ ዘየመስግን ደኣ በልዎ ነቲ ጥቓኹም ዘሎ። እዚ ኣምላኽ እዚ ከለንስ ከመይ ደየመስግን? ከመይ ዘይዕልል? ከይትግረም ተዘሊለ፣ ከይትግረም እንድሕር ዓሊለ፣ ከይትግረም እንድሕር ተገልቢጠ። ሃሌሉያ። ዋው! ኢየሱስ፣ ሊቀ ካህንና ኢየሱስ፣ ዘኽበርካና ኢየሱስ። ሃሌሉያ። ንስኻ ስለ ዘለኻና ነመስግን ኣለና። ንስኻ ስለ ዘለኻና ንዝምር ኣለና። ናይዚ ምድሪ ነገር ኣይኮነን ኣምላኸየ። ንዓኻ ኣብ ሰማይ ስለ ዝረኸብና፣ ኣብ ስምና ኣባኻ ኣብ መጽሓፍካ ስለ ዝተጻሕፈ፣ ስለ ዘኽበርካና፣ ኣብ መጽሓፍካ ስለ ዝተጻሕፍና፣ ኣብ ልብኻ ስለ ዝተዘከርና፣ ኣምላኽና ስለ ዝኾንካ። ሃሌሉያ። ሊቀ ካህንና ኢየሱስ። ዝተገብረለይ ሰብ ባም፣ ባም፣ ባም። ሃሌሉያ። ከመይ፣ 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 ከመይ ዘየመስግን። ከመይ፣ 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 ከመይ ዘየመስግን። ከመይ፣ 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 ከመይ። ዝተገብረለይ ሰብ እየ፣ ዝተገብረለይ ሰብ እየ፣ ዝተገብረለይ ሰብ እየ፣ ዝተገብረለይ ሰብ እየ፣ ዝተኸፍለለይ፣ ዝተኸፍለለይ ሰብ እየ። ሰይ፣ ሰይ፣ ሰይ። ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ፣ ዝተሓድገለይ፣ ዝተሓድገለይ ሰብ እየ። ሰይ። ዝተሓድገለይ ሰብ እየ፣ ዝተሓድገለይ ሰብ እየ፣ ዝተሓድገለይ ሰብ እየ፣ ዝተገብረለይ፣ ዝተገብረለይ ሰብ እየ፣ ዝተገብረለይ ሰብ እየ፣ ዝተገብረለይ ሰብ እየ፣ ዝተገብረለይ ሰብ እየ። ከመይ፣ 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 ከመይ ዘመስግን፣ ከመይ፣ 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 ከመይ ዘመስግን፣ ከመይ፣ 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 ከመይ ዘመስግን፣ ከመይ፣ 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 ከመይ ዘመስግን። ተመስገን፣ ተመስገን፣ ተመስገን ጎይታ ተመስገን፣ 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 ተመስገን የሱስ ተመስገን፣ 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 ተመስገን ጎይታ ተመስገን፣ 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 ተመስገን የሱስ ተመስገን። ዕዳይ ኩሉ ከፊልካዮ፣ ኣብቲ መስቀል ዛዚምካዮ። ዕዳይ ኩሉ ከፊልካዮ፣ ኣብቲ መስቀል ዛዚምካዮ። ብሞትካ ሓይሊ ሞት ስዒርካ፣ ካብ ፍርሃት ሞት ኣናጊፍካኒ ኢኻ። ብሞትካ ሓይሊ ሞት ስዒርካ፣ ካብ ፍርሃት ሞት ኣናጊፍካኒ ኢኻ። ዝተገብረለይ ሰብ እየ፣ ዝተገብረለይ ሰብ እየ፣ ዝተገብረለይ ሰብ እየ፣ ዝተገብረለይ ሰብ እየ፣ ዝተሓድገለይ፣ ዝተሓድገለይ ሰብ እየ። ሰይ፣ ዝተሓድገለይ ሰብ እየ፣ ዝተሓድገለይ ሰብ እየ፣ ዝተሓድገለይ ሰብ እየ፣ ዝተኸፍለለይ፣ ዝተኸፍለለይ ሰብ እየ። ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ። ከመይ፣ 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 ከመይ ዘመስግን፣ ከመይ፣ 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 ከመይ ዘመስግን፣ ከመይ፣ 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 ከመይ ዘመስግን፣ ከመይ፣ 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 ከመይ ዘመስግን። ተመስገን፣ ተመስገን፣ ተመስገን ጎይታ ተመስገን፣ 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 ተመስገን የሱስ ተመስገን፣ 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 ተመስገን ጎይታ ተመስገን፣ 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 ተመስገን የሱስ ተመስገን። ክቡር ደምካ ኣቕሪቡኒ፣ ናብቲ መቕደስ ኣትዩኒ። ክቡር ደምካ ኣቕሪቡኒ፣ ናብቲ መቕደስ ኣትዩኒ። ኣብ ክንዳይ ኮይንካ ትጣበቐለይ፣ እሙን ጠበቓ ኢኻ ሊቀ ካህን። ኣብ ክንዳይ ኮይንካ ትጣበቐለይ፣ እሙን ጠበቓ ኢኻ ሊቀ ካህን። ኣብ ክንዳይ ኮይንካ ትጣበቐለይ፣ እሙን ጠበቓ ኢኻ ሊቀ ካህን። ኣብ ክንዳይ ኮይንካ ትጣበቐለይ፣ እሙን ዋሕሰይ ኢኻ ሊቀ ካህን። እሙን ጠበቓ ኢኻ ሊቀ ካህነይ፣ እሙን ዋሕሰይ ኢኻ ሊቀ ካህነይ፣ እሙን ጠበቓ ኢኻ ሊቀ ካህነይ፣ እሙን ዋሕሰይ ኢኻ ሊቀ ካህነይ። ካህነይ። ካህኔ፣ ለበደሌ መስዋዕት ካህኔ፣ ደምን አፈሰስከው። ካህኔ፣ በአብ ቀኝ አለኸው። ካህኔ፣ የነፍሴ ጠበቃ። ካህኔ፣ መከራዬ እንዲቆም። ካህኔ፣ ሐዘኔ እንዲያበቃ። ካህኔ፣ የጥሉን ግድግዳ። ካህኔ፣ በሞት አፈረስከው። ካህኔ፣ ለበደሌ መስዋዕት። ካህኔ፣ ደምን አፈሰስከው። ምን እላለሁ ከምስጋና ሌላ? ምን እሰጣለሁ ከማመስገን ሌላ? በማለዳ በቀትር በማታ አምላኬ ሆይ ክበር ክበር ክበር። ምን እላለሁ ከምስጋና ሌላ? ምን እሰጣለሁ ከማመስገን ሌላ? በማለዳ በቀትር በማታ አምላኬ ሆይ ክበር ክበር ክበር። በሞት ያልተሻረ፣ በሞት ያልተገታ፣ በሰማይ ቀጥሏል ክህነቱ ጌታ። ሌሎቹ እንዳይኖሩ ሞት ከልክሏቸዋል። ከነ አሮን ክህነት የኢየሱስ ይበልጣል። በሞት ያልተሻረ፣ በሞት ያልተገታ፣ በሰማይ ቀጥሏል ክህነቱ ጌታ። ሌሎቹ እንዳይኖሩ ሞት ከልክሏቸዋል። ከነ አሮን ክህነት የኢየሱስ ይበልጣል። ካህኔ እንደ መልከ ጼዴቅ፣ ካህኔ፣ የዘላለም ሹም ነህ። ካህኔ፣ ለእኔስ ሕይወት መዳን ካህኔ፣ ምክንያቱ አንተ ነህ። ካህኔ፣ በማይጥለው ሞት፣ ካህኔ፣ በማይሽረው ሞት ካህኔ፣ የምትማልድልኝ ካህኔ፣ ቆመህ በአብ ፊት። ካህኔ፣ በአብ ቀኝ አለኸው። ካህኔ፣ የነፍሴ ጠበቃ። ካህኔ፣ መከራዬ እንዲቆም። ካህኔ፣ ሐዘኔ እንዲያበቃ። ካህኔ፣ የጥሉን ግድግዳ። ካህኔ፣ በሞት አፈረስከው። ካህኔ፣ ለበደሌ መስዋዕት። ካህኔ፣ ደምን አፈሰስከው። ምን እላለሁ ከምስጋና ሌላ? ምን እሰጣለሁ ከማመስገን ሌላ? በማለዳ በቀትር በማታ አምላኬ ሆይ ልበል ክበር ክበር። ምን እላለሁ ከምስጋና ሌላ? ምን እሰጣለሁ ከማመስገን ሌላ? በማለዳ በቀትር በማታ አምላኬ ሆይ ክበር ክበር ክበር። እንታይ ክብል፣ እንታይ ክብል ብዛዕባ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል፣ እንታይ ክብል ብዛዕባ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል፣ እንታይ ክብል ብዛዕባ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል፣ እንታይ ክብል ብዛዕባ፣ እንታይ ክብል፣ እንታይ ክብል ተመስገን። ምን እላለሁ ከምስጋና ሌላ? ምን እሰጣለሁ ከማመስገን? በማለዳ በቀትር በማታ አምላኬ ሆይ ልበል ክበር ክበር። ምን እላለሁ ከምስጋና ሌላ? ምን እሰጣለሁ ከማመስገን በቀር? በማለዳ በቀትር በማታ አምላኬ ሆይ ልበል ክበር ክበር። በማለዳ በቀትር በማታ አምላኬ ሆይ ልበል ክበር ክበር። በማለዳ በቀትር በማታ አምላኬ ሆይ ልበል ክበር። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ጎይታ። እስከ ነዚ ካህን እዚ ምስጋና ኣሕዋተይ። በሞት ያልተሻረ፣ በሞት ያልተገታ፣ በሰማይ ቀጥሏል ክህነቱ ጌታ። ሌሎቹ እንዳይኖሩ ሞት ከልክሏቸዋል። ከነ አሮን ክህነት የኢየሱስ ሃሌሉያ። ኢየሱስ ተመስገን። ሃሌሉያ። ጎይታ ባርኩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። መዘምራን እግዚኣብሔር ይባርኽኩም። እግዚኣብሔር ኣምላኽ ዝተመስገነ ይኹን። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ብሓቂ ኣብኡ በረኸት ኣሎ፣ ኣብኡ ህይወት ኣሎ። እግዚኣብሔር ኣምላኽ ዝተመስገነ ይኹን። እዚ ሕብረት እዚ ዝሃበና እግዚኣብሔር ዝተመስገነ ይኹን። መዘምራን ባህ ዘብል መንፈስ፣ ባህ ዘብል ነገር ንእግዚኣብሔር ከመስግኑ ጸኒሖም። ኢየሱስ ጎይታ እዩ። ስለ ዝሓበሩ እዩ። እግዚኣብሔር ኣምላኽ ዝተመስገነ ይኹን። እንተንሓቶም ኣንጊሆም መጺኦም፣ መዝሙር ተለማሚዶም፣ ብሓደ ኮይኖም ጸልዮም። ኣብቲ ሕብረት ከኣኒ መንፈስ ኣሎ፣ ናይ እግዚኣብሔር ነገር ኣሎ። ክብሪ ንኣምላኽ ይኹን። ባህ ዘብል መዝሙር ድማ ንእግዚኣብሔር ክዝምሩ ከመስግኑ ጸኒሖም። ኢየሱስ ጎይታ እዩ። እስኪ ናብቲ ኣብ ጎንኹም ዘሎ ሓውኹም፣ "እስኻ እግዚኣብሔር ዝሃበኒ በረኸተይ ኢኻ" በልዎ። "እስኻ እግዚኣብሔር ዝሃበኒ በረኸተይ ኢኻ" በልዎ። ምናልባት ሽሙ ዘይትፈልጥዎ እንተ ደኣ ኾንኩም፣ ሽሙ ሕተትዎ፣ ተፋለጥዎ። ክብሪ ንኣምላኽ ይኹን። እዚ ሕብረት እዚ ዝገበረ እግዚኣብሔር እዩ። እንቋዕ ብሰላምን ብደሓንን ናብ ቤት እግዚኣብሔር መጻኹም። እስኪ ንመጀመርያ ግዜ ዝመጸ ጋሻ እንተ ደኣ ኣለና ኮይኑ፣ ክነላለየኩም፣ ሰላም ክንብለኩም። ኢየሱስ ጎይታ እዩ። እስኪ ሓፍተይ፣ ሽምክን ካበይ ከም ዝመጻኽን እስኪ። ኦኬ። ካልእ እስኪ ጋሻ ዝመጸ እንተ ደኣ ኣለና ኮይኑ፣ ንመጀመርያ ግዜ ዝመጸ ጋሻ እንተ ደኣ ኣለና ኮይኑ፣ ኢየሱስ ጎይታ እዩ። ክብሪ ንኣምላኽ ይኹን። እምበኣር መደባትና ከም ዘለዎ እዩ ዘሎ። ኩሉ ግዜ ቀዳም ካብ ሰዓት 5 ናይ ኣምልኾን ናይ ቃል ኣምላኽን ግዜ ኣለና። ከምኡ እውን ሰንበት ካብ ሰዓት 10 ከምዚ ንሪኦ ዘለና፣ ከምኡ ቀጺሉ ካልኣይ እብረ ድማ ካብ ሰዓት 5 ኣለና። ብዙም ዝመሓላለፍ ጸሎት ድማ ካብ ሶኒ፣ ሰሉስ፣ ሓሙስ ካብ ሰዓት 5 ኩሉ ግዜ ኣለና። ስለዚ ኩላትና ግዜ እናዓደግና ኣብቲ መደባት ንካፈል ኢና። እዚ ድማ ሰርዐ እግዚኣብሔር እዩ። ክብሪ ንኣምላኽና ይኹን። ደቅና ድማ ካብ 3 ክሳብ 12 ዕድሚኦም ዘለዉ ኣብዚ ናይ ሰዓት 10 ፕሮግራም ብድሕሪት መደብ ኣለዎም። ስለዚ ኩሎም ደቅና ካብ 3 ክሳብ 12 ዝዕድሚኦም ሒዝናዮም ንምጻእ። ሰንበት ሰዓት 10 ብድሕሪት ድማ ንኣገልገልቲ እናረከብናዮም ንእቶ። ክብሪ ንኣምላኽ ይኹን። ካብ 13 ዓመት ንላዕሊ ዘለዉ ኩሎም ደቅና ድማ ኩሉ ግዜ ዓርቢ ኣብዚ ንዕኦም ዝኸውን መደብ ተዳልዩ ኣሎ። ስለዚ ኩላቶም ደቅና ካብ 13 ዓመት ንላዕሊ ዝኾኑ ድማ ሒዝናዮም ዓርቢ ንምጻእ። እግዚኣብሔር ኣምላኽ ዝተመስገነ ይኹን። ናይ ኪድስ ሚኒስትሪ ኣገልገልቲ ይደልዩ ኣለዉ። ስለዚ ኩላትና ኣብ ኪድስ ሚኒስትሪ ከነገልግል ንደሊ፣ ንሳሌም እንዳረኸብና ንመዝገብ ኢና። ዝመጽእ ዘሎ ቀዳም፣ ደሰምበር 31 ማለት እዩ፣ ቀዳም ሰዓት 5 ኣገልጋሊ ፓስተር ኤላጅ መጺኡ ከገልግለና እዩ። ስለዚ ኩላትና ሰዓት 5 ዝመጽእ ዘሎ ቀዳም ኣብዚ ንራኸብ ኢና። ብፍላይ ኣገልገልቲ ድማ ኣይንትረፍ ኢና። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። እዚ ዝገበረ እግዚኣብሔር እዩ። ሕጂ እውን እንሆ እግዚኣብሔር ኣብ ሕብረት ዝሃበና ዓቢ ነገር ኣሎ። ክልተ ወይ ሰለስተ ኮይኖም ብስመይ እንተ ደኣ ተኣኪቦም፣ ኣብኡ ኸኣ ብዝልምንዎ ዘበለ ኩሉ እንተ ተሰማሚዖም፣ እንታይ ክገብር እየ ኢሉ? ጸሎቶም ክሰምዕ እየ። ክብሪ ንኣምላኽ ይኹን። ካብ ክልተ ካብ ሰለስተ ንበዝሕ ሰባት ኣብዚ ኣለና። እዚ ድማ እግዚኣብሔር ገይርዎ እዩ። በዚ ድማ እግዚኣብሔር ክሰምዓና እዩ። ስለዚ ስለ ሃገርና ክንጽሊ ኢና። ሃገርና፣ ህዝብና ተስፍኡ ካብ እግዚኣብሔር እዩ። ኩላትና ካብ ዘለናዮ ተሲእና ክንጽሊ ኢና። ቅዱስ ዝኾንካ እግዚኣብሔር ኣምላኽና ነመስግነካ ኣለና። ንባርኸካ ኣለና፣ ልዕል ነብለካ ኣለና እግዚኣብሔር። ስለ ዝሃብካና ሕብረት ተመስገን። እንሆ ኣሕዋት ብሓደ ኮይኖም ክነብሩስ ክንደይ ሰናይን ክንደይ ጥዑምን እዩ ተባሂሉ ተጻሒፉ ከም ዘሎ፣ እዚ ሰናይን እዚ በረኸትን እዚ ጥዑም ነገር እዝን ኣባይን ኣብ ኣሕዋተይን ጌርካ ኢኻ እሞ ኣመስግነካ ኣለኹ። ስምካ ዓብዪ እግዚኣብሔር፣ ስምካ በረኸት እዩ እግዚኣብሔር። እንሆ ብስምካ ተኣኪብና ድማ እግዚኣብሔር እዚ በረኸት እዚ ክንረክብ፣ ብኡ ድማ ባህ ክንብልን ብኡ ድማ ህይወት ክንረክብን ጌርካና ኢኻ እሞ ነመስግነካ ኣለና። ጎይታ እግዚኣብሔር ኣቦ፣ ኣብዛ ምድሪ እዚኣ ብጀካኻ ካልእ ተስፋ የሎን። ኣብዛ ምድሪ እዚኣ ብጀካኻ ካልእ ነገር ወላ ሓንቲ ኩሉ ከንቱ እዩ እሞ እግዚኣብሔር ናባኻ ንምዕቆብ ኣለና። ናይ ኩሉ ሽግር መፍትሒ ንስኻ ኢኻ። ኩነታት ኣይንርእን ኢና፣ ከባቢና ድማ ኣይንጥምትን ኢና እግዚኣብሔር። ንስኻ ልዕሊ ኩነታት ኢኻ፣ ንስኻ ልዕሊ ኩሉ ነገር ኢኻ እሞ እግዚኣብሔር ናባኻ ንጥምት፣ ናባኻ ድማ ነንቃዕረር ኣለና እግዚኣብሔር። ብዝሓለፈ ጌርካ ኢኻ፣ ብዝሓለፈ ተኣሚንካና ኢኻ እሞ ተመስገን። ብኣኻ ድማ ኣብዚ በጺሕና ኣለና እሞ ነመስግነካ ኣሎና። ኩሉ ሰናይ ዝኾነ ካባኻ እዩ እሞ ነመስግነካ ኣለና። ብዝመጽእ እውን እግዚኣብሔር ንእመነካ። ጎይታ እግዚኣብሔር ኣቦ፣ ሕጂ እውን ሃገርና ሒዝና፣ ህዝብና ሒዝና ናባኻ ንቐርብ ኣለና። ናብ ካልእ ኣይንጥምትን ኢና፣ ናባኻ ኢና ንጥምት። ንስኻ ኢኻ ተስፋኣ ንሃገርና፣ ንስኻ ኢኻ ተስፋኣ ድማ ንህዝብና እሞ እግዚኣብሔር። እንሆ እግዚኣብሔር፣ ንህዝብና ሰናይ ነገር ኣለካ፣ ንህዝብና ጽቡቕ ነገር ኣለካ። እቲ ብነቢያት ዝተባህለ ኩሉ፣ እቲ ዝተነግረ ዘበለ ኩሉ ሰናይ ነገር ኣብ ህዝብናን ኣብ ሃገርናን ይኹን ንብል ኣለና። ምድርና ብወንጌል ትዕረፍ ንብል ኣለና። ህዝብና ብኣኻ ይተሓጎስ ንብል ኣለና። ህዝብና ምጥማቱ ናባኻ ጥራይ ይኹን ንብል ኣለና። እግዚኣብሔር፣ እዚ ዝስማዕ ዘሎ ኩሉ ክፉእ ነገር ብጎይታ ብኢየሱስ ክርስቶስ ስም ካብ ሃገርና ይርሓቕ። ብጎይታ ብኢየሱስ ክርስቶስ ስም ካብ ህዝብና ይርሓቕ። እግዚኣብሔር፣ ንህዝብና ሰላም ኩን። እግዚኣብሔር፣ ንሃገርና ዕረፍቲ ኩን። እግዚኣብሔር፣ ንኹነታትና ኩሉ እግዚኣብሔር ንስኻ ሕለፎ ንብለካ ኣለና። ንስኻ እሙን ኣምላኽ ኢኻ፣ ኩሉ ትገብር ኣምላኽ ኢኻ እሞ ነመስግነካ ኣለና። ብስም ትፈትዎን ተፍቅሮን ወድኻ ኢየሱስ ክርስቶስ ስም፣ ኣሜን። ኦኬ፣ መባእን ዕሽርናን ክነዋጽእ ኢና እሞ ክንጽሊ ከለና። ብጎይታ ብኢየሱስ ክርስቶስ ነመስግነካ ኣለና እግዚኣብሔር ኣቦ፣ ከምዚ ዓይነት ዕድል ስለ ዝሃብካና፣ ከምዚ ዓይነት ጉባኤ ስለ ዝሃብካና ጎይታ ክብሪ ነመስግነካ ኣለና። ንዓኻ ዘመስግኑ መዘምራን ስለ ዝሃብካና ጎይታ፣ ንዓኻ ዘገልግሉ ኣገልገልቲ ስለ ዝሃብካና፣ ደገ ስለ ዝኸፈትካልና እግዚኣብሔር ኣቦ ነመስግነካ ኣለና። ክብሪ ኩሉ ንዓኻ ይኹን። ሕጂ ኸኣ ብመባእን ብዕሽርን ከነምልኸካ እግዚኣብሔር ኣቦ፣ እዚ ስለ ዝሃብካና ኸኣ ነኽብረካ ኣለና። ዝተረፈ ግዜና ኩሉ ንስኻ ውሰዶ፣ ብየሱስ ክርስቶስ ኣሜን። ሃሌሉያ። ኢየሱስ ጎይታ እዩ። ሃሌሉያ። ክብሪ ንጎይታ ይኹን። ሎሚ ድማ እግዚኣብሔር በዚ ግዜ እዚ ቃሉ ክንካፈል፣ ቃሉ ክንሰምዕ፣ ቃሉ ድማ ክህበና እግዚኣብሔር እዚ ዕድል ሂብና ኣሎ እሞ ስሙ ይባረኽ። ኣሜን። ክብሪ ንጎይታ ይኹን። ሓደ ነገር ሓስብ ነይረ ሲ፣ መጽሓፍ ቅዱስ ሲ እንታይ ይብለና ሲ፣ ነቲ ወዱ ናብ ዓለም ከእትዎ ከሎስ ብዘሎ መላእኽቲ ኣምላኽ ሲ ይስገዱሉ ይብል። ሕጂ እቲ ዝገርመኒ ነገር ሲ፣ መላእኽትስ ጎይታ ኣይተሰቕለሎምን፣ ኣይሞተሎምን፣ ኣይተገርፈሎምን፣ ኣይተሳቀየሎምን። ግን ንእግዚኣብሔር ነቲ ዝተሓርደ ገንሸል ጎይታ የሱስ ክርስቶስ ለይትን መዓልትን ቅዱስ ኢኻ፣ ይግብኣካ እዩ፣ ክብሪ ክትወስድ ብቑዕ ኢኻ እንዳበሉስ የመስግንዎ። እቲ ዝተገብረ እኮ ንዓና እኳ እዩ። እቲ ውዕለት እኮ ንዖም ኣይኮነን፣ ንዓይ ንዓኻትኩምን እኳ እዩ። ስለቲ ኣባና ዝተገብረሲ ንመን የመስግንዎ? ነቲ ዝተሓርደ ገንሸል። የሕዋተይ፣ ኣነ ንስኻትኩምን ከ? ኣነ ንስኻትኩምን ከ? ኣረ ኣሜን ዶ ክሰምዕ? ኣረ ኣሜን ዶ ክሰምዕ? እቲ ዝተሓርደ ገንሸልሲ ንዓይ እዩ ተሓሪዱ፣ ንዓኺ እዩ ተሓሪዱ፣ ንዓኻ እዩ ተሓሪዱ፣ ንፈውስኻ፣ ንበረኸትካ፣ ንምድሓንካ፣ ንምውጻእኻ፣ ንምጽንናዕኻ፣ ንምትሳእኻ፣ ካብቲ ናይ ዘለኣለም ስቓይ ንምንጋፍካ እዩ። ኢየሱስ ጎይታ እዩ። ስለዚ ሲ እቶም ዋናታት ደኣ ንምንታይ ዘየመስግኑ? ከመይ ከ ዘየመስግኑ? ከመይ ከ እልል ዘይብሉ? ኢየሱስ ጎይታ እዩ። ሃሌሉያ። ስሙ ይባረኽ። ኣረ ኣሜን ዶ ክሰምዕ? እቲ ዝተሓርደ ገንሸል ክብሪ ክወስድ ብቑዕ እዩ። እቲ ዝተሓርደ ገንሸል ክብሪ ክወስድ ብቑዕ እዩ። ብኣይን ብኣኻትኩምን ክብሪ ክወስድ ብቑዕ እዩ። ኢየሱስ ጎይታ እዩ። ሕጂ ናይ ኣይሁድ ጥራይ ከይንብል ከኣ ካብ ኩሉ ነገድ፣ ካብ ኩሉ ዓሌት፣ ካብ ኩሉ ቋንቋ ወላ ሓደ ሰብ ኣይተረፈን። ሃሌሉያ! ኢየሱስ ክርስቶስ ጎይታ እዩ። ስሙ ይባረኽ። እዚ ዕድል ዝሃበና ጎይታ ስሙ ይባረኽ። እዚ ዕድል ዝሃበና ጎይታ ስሙ ይባረኽ። ሃሌሉያ። ኦ፣ ኢየሱስ ጎይታ እዩ። ጥዑም መንፈስ ኣሎ ኣብዚ ቦታ እዚ። ኣሜን። ኣዝዩ ዘገርም መንፈስ ኣሎ። ሎሚ ንሓደ ሰብ እግዚኣብሔር ክዛረብ እዩ። ኣነ ይኣምን እየ፣ እግዚኣብሔር ክዛረብ እዩ። እግዚኣብሔር ክዛረብ እዩ። እንታይ መስለኩም ኣሕዋተይ? እግዚኣብሔር ኩሉ ሳዕ ሓደ ነገር እዩ ኣብ ልቡ ዘሎ። ንሱ ድማ እንታይ ይመስለኩም? ብክርስቶስ የሱስ ኣነን ንስኻትኩምን። ብክርስቶስ የሱስ መን? ኣነን ንስኻትኩምን። ስለዚ ኩሉ ሻዕ እግዚኣብሔር ብመንፈሱ ክንእከብ ከለና እግዚኣብሔር እንታይ ዝገብር መስለኩም? ንክርስቶስ እዩ ዝገልጾ። ኣብ መንጎና ንክርስቶስ እዩ ዝገልጾ። ኣብ መንጎና ነቲ ክቡር መንፈስ እዩ ዝገልጾ። ፕሬዝ ጋድ። ሃሌሉያ። ስሙ ይባረኽ። ስሙ ይባረኽ። መጽሓፍ ቅዱስ፣ ዝሓለፈ ትኺለ ናብቲ ትምህርተይ ክኣቱ እየ። ዝሓለፈ ክንርኢ ከለና እንታይ ኢልና ኔርና? ካብቲ ናይ ዓመታዊ ጥቕስና መበገሲ ኣርእስትና ሒዝና ብእምነት ምምልላስ ዝብል ትምህርቲ ኢና ርኢና ኔርና ማለት እዩ። ኣብ ክልቲኡ ዝነበረ ሰርቪስ ማለት እዩ። ስለዚ ብእምነት ምምልላስ እንታይ ከም ዝኾነ ዘይኮነ እንታይ ኢና ርኢና ኔርና? ንምንታይ ብእምነት ምምልላስ ኣድልዩ ብዝብል ኣርእስቲ ሒዝና ኢና ተማሂርና ማለት እዩ። ስለዚ እዚ ነገር እዚ ኣጸቢቑ፣ ኣጸቢቑ፣ ኣጸቢቑ ኣብ ውሽጥና ክኣቱ ይግብኦ እዩ። ምኽንያቱ ናይ ህይወትና መምርሒ ወይ ኣብዚ ምድሪ እዚ ክንነብር ከለና ናይ ህይወትና መሰረት እምነት ስለ ዝኾነ። ስለዚ እዚ ጥቕሲ እዚ ንዓመትና ጥራይ ሒዝናዮ ንወጽእ ዘይኮነስ፣ ኪኖ ዓመትና እንኸደሉ፣ ንዘመንና እንነብረሉ ቃል ኮይኑ ተሓቲሙ ኣብዚ ዓመት ክወጽእ ኣለዎ። ኣሜን። ክብሪ ንጎይታ ይኹን። ሕጂ እንታይ ኢና ርኢና ኔርና? ንምንታይ ብእምነት ምምልላስ ኣድልየ ዝብል እዩ ነይሩ። ብዙሕ ነጥብታት ርኢና ኔርና። ካብተን ነጥብታት ጀስት ሪቫይዝ ክኾነና፣ እቲ ብእምነት ምምልላስ ዘድልየና ንምንታይ ኢልና ኔርና? ምኽንያቱ እቲ ቀዳማይ ምስ እግዚኣብሔር እንታይ ክንገብር? ክንመላለስ ወይ ከኣ ኣብ ስጋ ሰፊርና ስለ ዘሎናሲ፣ ንዓይን ንዓኻትኩምንሲ ምስ እግዚኣብሔር ኣብዚ ምድሪ እዚ ክንመላለስ ከለና፣ ክንነብር ከለናስ ብእምነት ከም ዝኾነ እቲ ናብራና ርኢና ኔርና ማለት እዩ። እቲ ካልኣይ ድማ ተስፋ እግዚኣብሔር ብእምነት እዩ ዝፍጸም ኢልና ርኢና ኔርና። ምኽንያቱ ተስፋ እግዚኣብሔር ኩሉ ሻዕ ብእምነት ጥራይ ስለ ዝፍጸም። እቲ ሳልሳይ ድማ፣ እቲ ናይ እግዚኣብሔር መለኮታዊ ኣጀንዳ፣ ዕላማ ወይ ራእይ ብእምነት ጥራይ እዩ ዝእቶ ኢልና ድማ ርኢና ነርና ማለት እዩ። እቲ ካልእ ድማ እቲ ተስፋ ናይ ቃል ኣምላኽ ድማ ብምንታይ ዝዓይ ኢልና ነርና? ብእምነት ጥራይ ዝዓይ። ስለዚ ሸውዓተ ሸሞንተ ዝኾነ ነጥብታት ካብ ቃሉ ርኢና ነርና ማለት እዩ። ስለዚ ሓደ ነገር ኣብቲ ዝሓለፈ ዝሰረትናዮ መሰረት ተተርኢስና ወይ ከዓ ኣብኡ ድማ ኣልጊብና ሃኒፅና ድማ ሎሚ ድማ ናብቲ ዝቕፅል ኣርእስትና ድማ ክንከይድ ኢና። ኣሜን። ክብሪ ንጎይታ ይኹን። እቲ ብጎንኹም ዘሎ እግዚኣብሔር ሎሚ ክዛረበካ ይበልዎ። ስሙ ይባረኽ። ሎሚ ናይ ምትሳእኻ መዓልቲ ይበልዎ። ቀዳማይ ቆሮንጦስ ምዕራፍ 15 ካብኡ ሓሳብ ሒዝና ክንብገስ ኢና። ናይ ሎሚ ኣርእስትና ድማ ናይ እምነትና መሰረት ዝብል እዩ። ናይ እምነትና መሰረት ዝብል እዩ። ስለዚ ብእምነት ምምልላስ እንታይ ምዃኑ እንዳፈለጥና፣ ናብኡ ድማ እንዳኣተና፣ እንዳጠሓልና፣ ብኡ ድማ እንዳተሰረትና ድማ ክንዓቢ ኢና ማለት እዩ። ስለዚ ናይ ሎሚ ኣርእስትና እንታይ እዩ? ናይ እምነትና መሰረት። ኢየሱስ ጎይታ እዩ። ኦኬ፣ ከንብቦ እየ ካብ ጥቕሲ 1፣ ምዕራፍ 15 ቀዳማይ ቆሮንጦስ ካብ ጥቕሲ 1። ኣሕዋተይ፣ ንኸንቱ ኣሚንኩም እንተ ዘይኮንኩም፣ ከምቲ ኣነ ዝሰበኽክዎ ጌርኩምዎ ሒዝኩምዎ እንተ ኣሊኹምሲ፣ እቲ ዝሰበኽኩልኩምን እተቐበልኩምዎን ብኡ ጸኒዕኩም ዘለኹምን ብኡ እትድሕኑሉ ወንጌል ኣፍሊጠኩም ኣለኹ። እታ ኣነ እተቐበልክዎ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ፣ ከምቲ እቶም ጽሑፋት ዝብልዎ፣ ብሳልሰይቲ መዓልቲ ተንስአ። ንኬፋ ደሓሩን ነቶም 12 ተራእየ። ድሕሪኡ ዝበዝሕ ካባታቶም ክሳዕ ዞም ንዘለዉ፣ ገሊኣቶም ድማ ደቂሶም ዘለዉ፣ ካብ 500 ንዝበዝሕ ኣሕዋት ብሓንሳእ ተራእየ። ድሕሪ ንያዕቆብ፣ ድሕሪኡ ኸኣ ንኹላቶም ሃዋርያት ተራእየ። ድሕሪ ኩላቶም ንዓይ ቁላዕ ንዝመስል ተራእየኒ። ኣነስ እታ ማሕበር ኣምላኽ ስለ ዘሳጎግኩዋ፣ ምንኣስ ኩላቶም ሃዋርያት እየ እሞ ሃዋርያ ክስመ ብቑዕ ኣይኮንኩን። እቲ ዘለኹዎ ግና ብጸጋ ኣምላኽ እየ ዘለኹዎ። ካብ ኩላቶም ዝበዝሕ ደኣ ጸዓርኩ እምበር፣ እቲ ንኣይ ተዋህበ ጸግኡ ንኸንቱ ኣይኮነን። እቲ ምሳይ ዘሎ ጸጋ ኣምላኽ ደኣ እዩ እምበር፣ ኣነ ኣይኮንኩን። እምበኣርከ፣ ኣነ እንተኾንኩ፣ ንሳቶም እንተኾኑ፣ ከምዚ ጌርና ንሰብኽ ኣሎና። ንስኻትኩም እውን ከምኡ ኣመንኩም። ክርስቶስ ካብ ምዉታት ከም ዝተስአ ካብ ዝስበኽ ደኣ፣ ከመይ ኢሎም እዮም ሓያሎ ካባኻትኩም ትንሳኤ ምዉታት የልቦን ዝብሉ ዘለዉ? ትንሳኤ ምዉታት ዘየልቦ እንተኾይኑስ፣ ክርስቶስ ድማ ኣይተንስአን። ክርስቶስ ዘይተንስአ እንተኾይኑስ፣ እምበኣርከ ስብከትና ከንቱ እዩ፣ እምነትኩም እውን ከንቱ እያ። ኣምላኽ ንክርስቶስ ኣተንሲእዎ ኢልና መስኪርና ኢና እሞ፣ ንክርስቶስ ዘየተንስኦ እንተኾይኑስ፣ ምዉታት እውን እንተ ዘይትንስኡ፣ ንሕና ሓሰውቲ ምስክር ኣምላኽ ኮይንና ንርከብ ኢና። ምዉታት እንተ ዘይተንስኡስ፣ ክርስቶስ እውን ኣይተንስአን እሞ፣ ክርስቶስ ዘይተንስአ እንተኾይኑስ፣ እምነትኩም ከንቱ እያ፣ ንስኻትኩም እውን ገና ኣብ ሓጢኣትኩም ኣለኹም። እምበኣርሲ እቶም ብክርስቶስ ዝደቀሱ ድማ ጥፉኣት እዮም። ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተ ገበርናስ፣ ካብ ኩሉ ሰብ እነደንግጽ ምኾንና ኔርና። ሕጂ ግና እስከ በሉ ኩላኹም፣ እስከ ድገምዎ፣ እስከ ድገምዎ። ክርስቶስ በኹሪ እቶም ዝደቀሱ ኮይኑ ካብ ምዉታት ተስአ። ኣሜን ዶ ክሰምዕ? ርኢኹም፣ ናይ ሰብ ሪፖርት እዩ እቲ ዝሓለፈ ዝጸንሐ ማለት እዩ። እቲ ኣብኡ እቲ ሽኡ ግዜ ዝምህርዎ ዝነበሩ እዩ። ጳውሎስ ግን ኮንቪንስ ኮይኑ ካብ መንፈስ ቅዱስ ዝተቐበሎ፣ ብመንፈስ ቅዱስ ድማ ዝተቐበሎ፣ ኣብ ውሽጡ ድማ ርግጽነት ዝነበሮ ወንጌል ግን እንታይ ዝብል? ክርስቶስ ካብ ምዉታት ተሲኡ። ኧረ ኣሜን ዶ ክሰምዕ? ስለዚ ከምቲ ሞት ብሓደ ሰብ ዝመጸ፣ ከምኡ ኸኣ ትንሳኤ ምዉታት ብሓደ ሰብ እዩ ዝመጽእ። ከምቲ ኩላቶም ብኣዳም ዝሞቱ፣ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም። እግዚኣብሔር ይመስገን። ሕጂ ብጣዕሚ ነዊሕ ክፍሊ እዩ እዚ ሓሳብ እዚ። ምኽንያቱ እንድሕር ብምሉእ እንድሕር ኣንቢብኩሞ ክሳዕ 58 ዝኸይድ ጥቕስታት እዩ። ግን ሎሚ ንናይ ሎሚ ኣርእስተይ ብጣዕሚ ጽቡቅ ገይሩ ዝገልጸለይን ምስኡ ድማ ብዙሕ ሓሳብ ኣዕሚቕና ክንርእየሉ ንኽእል ሓሳብ እዩ። ምኽንያቱ እዚ መሰረት እዚ ተዘይተረዲእና፣ always in life ማለት እዩ፣ ኩሉ ሳዕ ኣብ ህይወት ርግጽነት የብልናን። ማለት ብእምነት ንኽንመላለሲ ርግጽነት ኣይህልወናን እዩ። ሕጂ ሓደ ነገር ክንርድኦን ክንፈልጦ ዝግብኣና፣ እዚ ቃል እዚ፣ እዚ ሓሳብ እዚ እንድሕሪ ተረዲእና፣ ብእምነት ምምልላስ ንዓና ቀሊል እዩ። ምኽንያቱ ናይ እምነትና መሰረት እዚ ወንጌል እዚ ስለ ዝኾነ። ሕጂ ኣብ ጥቕሲ 1 እንታይ ኢልና መስለኩም? ኣሕዋተይ፣ ንኸንቱ ኣሚንኩም እንተ ዘይኮንኩም፣ ከምቲ ኣነ ዝሰበኽክዎ ጌርኩም ሒዝኩሞ እንተ ኣሊኹምሲ፣ እቲ ዝሰበኽኩልኩምን እተቐበልኩሞ፣ ኣብኡ ድማ ጸኒዕኩም ዘለኹም፣ ብኡ ንትድሕኑሉ ወንጌል እንታይ ገይረልኩም ኣለኹ? ኣፍሊጠኩም ኣለኹ። ስለዚ ናተይን ናትኩምን መሰረት ናይ እምነትና፣ ወይ ድማ ንዓይን ንዓኻትኩምን ብእምነት ሎሚ ክንመላለስ ዕድል ዝሃበና፣ መገዲ ዝኸፈተልና ህይወት ወይ ድማ ስልጣን ወይ ድማ ሓይሊ እዚ ወንጌል እዚ እዩ። ኢየሱስ ጎይታ እዩ። ስለዚ ሎሚ ኣነ ንስኻትኩምን ብእምነት ከም ንመላለስ ዝገብረና ሓይሊ እንታይ እዩ እንድሕር ተልና፣ ኣብዚ መሰረት እዚ ኣጸቢቕና ምስ ንርዳእ፣ ነዚ ሓሳብ እዚ፣ ነዚ ወንጌል እዚ፣ ነዚ ትንሳኤ እዚ ኣጸቢቕና ምስ ንርዳእ እዩ። ኢየሱስ ጎይታ እዩ። እንታይ ይመስለኩም? እቲ ወንጌል ኢልና ሓደ ነገር እዩ። እሱ ድማ ክርስቶስ እንታይ ኮይኑ? ሞይቱ። ካልኣይ ከ? ተቐቢሩ። ብሳልሰይቲ መዓልቲ ከ እንታይ ኮይኑ? ተሲኡ። ስለዚ እዚ ወንጌል እዚ ናተይን ናትኩምን ናይ እምነትና እንታይ እዩ? መሰረት እዩ። ምኽንያቱ እንድሕር ውርድ ኢልኩም እንድሕር ሪኢኹሞ ሲ፣ እንድሕር ክርስቶስ ተዘይተሲኡ ሲ፣ እምነትኩም እንታይ እዩ? ከንቱ እዩ። ክሳዕ ሕጂ ድማ ሓጢኣትኩም ድማ ምስ ሓጢኣትኩም ኣለኹም ኢልና። ስለዚ እንታይ እዩ ዝብለና ዘሎ? ኣብዚ ሓሳብ እዚ ዘረድኣና ዘሎ፣ ናይዚ ሚስጥር እዚ ወንጌል እንድሕሪ ተተረዲእካ ማለት እዩ፣ እምነትካ ጽኑዕ እዩ ዝኸውን። እምነትካ ሓያል እዩ ዝኸውን። ብእምነት ንኽትመላለስ ንዓኻ ክርስትና ቀሊል እዩ ዝኸውን እዩ ዝብለና ዘሎ። ስለዚ ሎሚ እዚ ወንጌል እዚ ብመንፈስ ቅዱስ ኣብ ውሽጥና ክሕተም እዩ። ኣሜን። ክግለጸልና እዩ። ኣሜን። ክበርሃልና እዩ። ኢየሱስ ጎይታ እዩ። ምኽንያቱ እንታይ ይመስለኩም? ኢየሱስ ዘይሰዓሮ ጸላኢ የለን። ብትንሳኤኡ ዘይሰዓሮ ጸላኢ የለን። ኢየሱስ ክርስቶስ እቲ ናይ መወዳእታ ጸላኢ ዝበሃል፣ ናይ ሰባት ጸላኢ ዝበሃል ሞት ከይተረፈ ብትንሳኤኡ ስዒሩ እዩ ተሲኡ። ኣሜን ዶ ክሰምዕ? ሕጂ እንታይ ይመስለኩም? እዚ ሓሳብ እዚ፣ እዚ ወንጌል እዚ እንድሕር ተተረዲእና፣ ብእምነት ምምልላስ ንዓይን ንዓኻትኩምን ቀሊል እዩ። ናይ እምነት ህይወት ማለት እዩ። እንታይ ይመስለኩም? ናይ ትንሳኤ ህይወት እዩ። ናይ እምነት ህይወት፣ ናይ እምነት ምምልላስ ዝጅምር ካብዚ ወንጌል እዚ ምስ ንርዳእ ጥራይ እዩ። ምኽንያቱ ምስቲ ትንሳኤ እዩ ኣተሓሒዝዎ። እንድሕር ክርስቶስ ተዘይተሲኡሲ እምነትኩምስ እንታይ ከንቱ እያ። ስለዚ ናተይ እምነት ወይ ናታትና እምነትሲ ኣበይ እዩ ተተኺሉ ዘሎ? ኣብ ትንሳኤ ጎይታና የሱስ ክርስቶስ። ኣሜን ዶ ክሰምዕ? ክብሪ ንጎይታ ይኹን። ስለዚ ሓደ ነገር ኣጸቢቕና ሎሚ ክርድኣና ዝግብኦ ነገር፣ እዚ ወንጌል እዚ እንድሕር እንዳበርሃልና ከይዱ፣ እዚ ጸጋ እዚ እንዳበርሃልና እንድሕር ከይዱ፣ ብእምነት ምምልላስ ንዓይን ንዓኻትኩምን ኣዝዩ ቀሊል እዩ። ኢየሱስ ጎይታ እዩ። ህይወተይ እስከ በሉ፣ ኣብዚ ወንጌል እዚ ተተኺሉ እዩ። እንታይ ይመስለኩም? እንድሕር ኢልዎም፣ ኣብኣ እንድሕር ኣስተውዒልኩም እንታይ? ከምቲ ኣነ ዝሰበኽክዎ ጌርኩም ሒዝኩሞ እንተ ኣሊኹም። ሕጂ ምስማዕ ጥራይ ኣይኮነን፣ ምቕባል ጥራይ ኣይኮነን። እንታይ ኢሉ ከምቲ ኣነ ዝሰበኽክዎ ጌርኩም ሒዝኩሞ እንድሕሪ ኣሊኹም። ሎሚ ኣተሓሕዛ ናይዚ ወንጌል ክነጸብቕ ኢና። ኣሜን ዶ ክሰምዕ? ክብሪ ንጎይታ ይኹን። ምኽንያቱ እዚ ኣነ ንስኻትኩምን ተቐቢልናዮ ዘለና ወንጌል ህይወት ዝህብ ወንጌል እዩ። ኢየሱስ ጎይታ እዩ። እዚ ኣነ ንስኻትኩምን ሒዝናዮ ዘለና ወንጌል ማእሰርቲ ሞት ፈታቲሑ በናጢሱ ንሲኦል ስዒሩ ናብ ሰማይ ዝደየበ ወንጌል እዩ። ኢየሱስ ጎይታ እዩ። ኣሜን ዶ ክሰምዕ? ኢየሱስ ጎይታ እዩ። እስከ ንውሽጥኹም ከምዚ ጌርኩም ንልብኹም ሓዝዎ። ኣብ ውሽጠይ በሉ። ናይ ትንሳኤ ጉልበት፣ ናይ ትንሳኤ ወንጌል፣ ናይ ትንሳኤ ቃል ኣብ ውሽጠይ ኣሎ። ኢየሱስ ጎይታ እዩ። ብሓቂ እየ ዝብለኩም፣ ኣብ ውሽጥኹም እዚ ጉልበት እዚ ኣሎ። እዚ ናይ እምነት ጉልበት እዚ ኣሎ። ኢየሱስ ጎይታ እዩ። ሓደ ነገር ጽቡቅ ጌርና ክንሪኦ ኢና፣ እንዳኣተና ምስ መጻና ጽቡቅ ጌሩ ክረድኣና እዩ። ግን እዚ መሰረት እዚ ክንጸፈልና ክኽእል ኣለዎ። ጸላኢ ናይ ቆሮንጦስ ወይ ድማ ናይታ ማሕበር እቲኣ እምነት ክወቅዕ ምስ ደለየሲ፣ ነቲ ወንጌል እዩ ክወቅዕ ፈቲኑ። ነቲ ወንጌል ድማ፣ ወንጌል ብወንጌሉ ድማ፣ እቲ ዝዓበየ ወንጌል እሱ ድማ ክርስቶስ ተሲኡ ዝብል። ስለዚ እንታይ ኢልዎም? በቃ እንድሕር ክርስቶስ ዘይተስአ ተኾይኑሲ እምነትኩም እንታይ? ከንቱ እያ። ሓጢኣትኩምን ክሳዕ ሕጂ ምሳኻትኩም። እቲ ዝገርም ነገርሲ ሰብ ቆሮንጦስ ብሓጢኣት ዝተበላሸው ማሕበር እዮም ነይሮም። እንድሕር ኣስተውዒልኩምሲ ስጋውያን፣ ስጋውያን፣ ስጋውያን ዝተባህሉ ማሕበር እዮም። እቲ ዝገርም ነገር ግን እቲ ናቶም ቅድስና፣ እቲ ናቶም ጽድቂ፣ እቲ ናቶም ህይወት፣ እቲ ናቶም ምድሓን ግን ምስ ምንታይ ኣየተሓዞን? ምስቲ ናቶም ናብራ ኣየተሓዞን። ምስ ምንታይ ኣተሓሒዝዎ መስለኩም? ምስቲ ትንሳኤ እዩ ኣተሓሒዝዎ። ስለዚ እዚ ወንጌል እዚ ናብ ውሽጢ ሰብ ኣትዩ ናይ ሰብ ህይወት ቀይሩ፣ መንነት ሰብ ለዊጡ፣ ሓድሽ ፍጥረት ዝገብር ወንጌል ስለ ዝኾነ እንታይ ኢልዎ መስለኩም? እዚ ወንጌል እዚ ህያውን መስለጥን ካብ ክልቲኡ ዝበልሕ ሴፍ ድማ ዝበልጽን ኢልዎ። ኢየሱስ ጎይታ እዩ። እዚ ወንጌልና እዚ ህያው ዝኾነ ሴፍ እዩ። ኣሜን። ኢየሱስ ክርስቶስ ጎይታ እዩ። ሎሚ ኣብ ኢድኩም ኣጽዋር ሒዝኩም ክትወጹ ኢኹም። ሎሚ ንኸተማኹም ዘነቓንቕ ኣጽዋር ሒዝኩም ክትወጹ ኢኹም። ንጀነሬሽንኩም ዘነቓንቕ ኣጽዋር ሒዝኩም ክትወጹ ኢኹም። ኣሜን ዶ ክሰምዕ? ኢየሱስ ጎይታ እዩ። እግዚኣብሔር ክእክበና ከሎ ንኸምኡ ዕላማ እዩ ዝእክበና። ኣሜን። ንኸሳግረና፣ ብኹሉ ነገርና ንኸተስኣና፣ ብኹሉ ነገርና ንኸጸናንዓና፣ ብኹሉ ነገርና ንኽፈትሓልና፣ ብኹሉ ነገርና ድማ ንኸሳግረና እዩ። ስለዚ ኣብዚ ሓሳብ እዚ እንድሕሪ ጽቡቅ ገይሩ ተተረዲእና፣ ሽዑ ብእምነት ምምልላስ ንዓይ ንዓኻትኩምን ቀሊል እዩ። ናተይ ናይ እምነት ህይወት፣ ናትኩም ናይ እምነት ህይወትሲ ኣበይ እዩ ተቐሚጡ ዘሎ? ኣብዚ ወንጌል እዚ እዩ። እዚ ወንጌል እዚ ድማ ብክርስቶስ ኢየሱስ ኣብ መስቀል ዝተፈጸመ ናቱ ሞትን ትንሳኤን እዩ። እግዚኣብሔር ይመስገን። ስለዚ ናይ እምነተይ መሰረት፣ ናይ እምነተይ ምንጪ፣ ናይ እምነተይ ዋና፣ ናይ እምነተይ ሶርስ፣ ናይ እምነተይ ሓይሊ ትንሳኤ ጎይታ የሱስ ክርስቶስ እዩ። ኣሜን ዶ ክሰምዕ? ስለዚ እንታይ ኢልዎም መስለኩም? ኣብኡ እምነትኩም ከንቱ እያ፣ ኣምላኽ ንክርስቶስ ኣተሲእዎ ኢልና መስኪርና ኢና እሞ፣ ንክርስቶስ ዘየተንስኦ እንተኾይኑስ ምዉታት እውን ኣይትንስኡን እዮም። ሕጂ ንምንታይ መስለኩም? እሞ ናህና ትንሳኤ ምስቲ ናይ ጎይታ የሱስ ክርስቶስ ትንሳኤ ዘተስኦ ንምንታይ መስለኩም? ሓደ ነገር ክንርድኦ ዝግብኣና፣ እዚ ወንጌል እዚ ወንጌል ዘበሎ፣ እዚ ወንጌል እዚ ሕጂ ነዚ ዝነግረና ዘሎ ናይ ሞቱን ምቕባሩን ምትንስኡን ወንጌል እዩ ዝብለና ዘሎ። ኢየሱስ ክርስቶስ ክመውት ከሎ ምእንቲ ርእሱ ኣይኮነን መይቱ፣ ንዓና ሒዝና እዩ ካብ ሓጢኣት እንታይ ገይሩ? ሞይቱ። ክቕበር ከሎ ድማ ምስኡ ሒዝና ተቐቢሩ፣ ክትስእ ከሎ ድማ ምስኡ ሒዝና ተሲኡ። ስለዚ እዩ ድማ ነዚ ነገር እዚ እንታይ ዝብለና ዘሎ? ወንጌል ዝብሎ። ስለዚ ንዓይን ንኣኻትኩምን ናይ እምነት ምምልላስ ደገ ዝተኸፍተልና ኢየሱስ ክርስቶስ እንታይ ስለ ዝገበረልና እዩ? ኣብ ክንዳና ስለ ዝሞተልና። ኢየሱስ ጎይታ እዩ። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ኣብ 29 ሽዑ ከምዚ ኢልና፣ ኣብኡ ኣብቲ ቆሮንጦስ ዘሎ ሓሳብ ማለት እዩ። እንተዘይኮይኑስ እቶም ኣብ ክንዲ ሙታት ዝጥመቑ እንታይ ይገብሩ ኣለዉ? ብስሩ ሙታት ዘይትንስኡ እንተኾይኖምሲ ንምንታይ ደኣ እዩ ዝጥመቑሎም? ስለምንታይ ከ ንሕና ኩሉ ግዜ ኣብ ፍርሃት ንኣቱ? ኣሕዋተይ፣ ኣነ ብክርስቶስ የሱስ ጎይታና ኣባኻትኩም ዘሎኒ ትምክሕተይ ኣብ ጸጽባሕ እመውት ኣለኹ። ኣነ ከም እግዚእ ሰብ ኣብ ኤፌሶን ምስ ኣራዊት እንተገጠምኩ እንታይ ጥቕሚ ኣሎኒ? ምዉታት ዘይትንስኡ እንተኾይኑስ፣ ጽባሕ ክንመውት ኢና እሞ ንብላዕን ንስተን ከምቲ ዝብልዎ ማለት እዩ። ኣይትታለሉ፣ ሕማቕ ዕርክነት ንጽቡቕ ልማድ የጥፍኦ እዩ። ገሊኣቶም ፍልጠት ኣምላኽ የብሎምን እሞ፣ ንቕንዕና ተበራበሩ፣ ሓጢኣት እውን ኣይትግበሩ። እዚ ምእንቲ ከሕፍረኩም ኢለ ዝብሎ ዘለኹ ኢሉ። ስለዚ እንታይ ዝብለና ዘሎ ኣብዚ ሓሳብ እዚ? ኣብዚ ማሕበር እዚ፣ ኣብ ሰብ ቆሮንጦስ ዝነበረ ጉጉይ ዝኾነ ኣብታ ከተማ ዝነበረ ትምህርቲ እንታይ እዩ መስለኩም? ነቶም ኣመንቲ ገይርዎ ማለት እዩ። ክርስቶስ ኢየሱስ በቃ እምነቶም እዩ ሸክ ገይርዎ። ስለዚ እንታይ ኢልዎም? ሕማቕ ዕርክነትሲ ንጽቡቕ ልማድ የጥፍኦ እዩ። ስለዚ እንታይ ግበር ኢሉ? በቃ ተፈለይ ኢሉ። ካብዚ ወንጌል እዚ ዘውፅኣና ዘበለ ኩሉ ነገር ንዓና ንእምነትና ንኽወቅዕ እዩ። ስለዚ እንድሕሪ እዚ ነገር እዚ ኣብ ኣእምሮና ኣብ ውሽጥና እንድሕሪ እንዳጸንዐ ኸይዱ፣ እዚ ናይ ትንሳኤ ወንጌል እዚ ጉልበት እዚ ኣብ ውሽጥና እንድሕሪ እንዳበርሃልና እንድሕር ከይዱ፣ ብኡ መጠን ድማ ናይ እምነትና ምምልላስ እንዳሓየለ እዩ ዝመጽእ። ብኣንጻሩ ኸዓ ካብዚ ወንጌል እዚ ምርዳእና፣ ኣተሓሳስባና ካብዚ እንዳርሓቐ ተኸይዱ ድማ እቲ ናይ እምነትና ምምልላስ እንዳሸገረና እዩ ዝኸይድ። ስለዚ ሓደ ነገር ሎሚ ክንፈልጦ ዝግብኣና ናተይን ናትኩምን መሰረት እምነት ወይ ድማ ሎሚ ብእምነት ክንመላለስ ዝገብረና ዘሎ ስልጣን ወይ ሓይሊ እዚ ወንጌል እዚ እዩ። ኢየሱስ ጎይታ እዩ። ክብሪ ንጎይታ ይኹን። ክንቅጽል ኢና ናብ ሮሜ ምዕራፍ 6። ሮሜ ምዕራፍ 6 ካብ ቁጽሪ 1 ዘሎ ሓሳብ ክንርኢ ኢና። ስሙ ይባረኽ። ዓው ኢልኩም እስከ ምሳይ በሉ፣ እዚ ወንጌል እዚ በሉ ሞትን ትንሳኤ ጎይታ የሱስ ክርስቶስ እዩ። ስለዚ ካብዚ ወጻኢ ወንጌል የለን። ወንጌልናሲ ሞትን ትንሳኤን ጎይታ የሱስ ክርስቶስ እዩ። ወንጌል ንዓይ ዝኾነኒ ድማ እቲ ናቱ ሞት ሞተይ ስለ ዝኾነ እዩ። እቲ ናቱ ትንሳኤ ድማ ትንሳኤና ስለ ዝኾነ እዩ። ስለዚ እምነትና ኣብዚ ወንጌል እዚ እንድሕር ተተኺሉ ዝንቕንቐና ነገር የለን። ኣሜን ዶ ክሰምዕ? እምነትና ኣብዚ ወንጌል እዚ እንድሕር ተተኺሉስ ይብለኩም ኣለኹ፣ ዝንቕንቐና ዋላ ሓደ የለን። ትፈልጡ ዲኹም ደቂ እስራኤል ካብ ግብፂ ክወፁ ከሎ ብሓይሊ ምንታይ ወፂኦም? ብሓይሊ ናይቲ ደም ወይ ድማ ብሞትን በቲ ናይቲ ገንሸል ሓይሊ እዮም መፂኦም። ብኻልእ ኣባህላ ናተይ ህይወትን ናትኩም ህይወትን ዝጅምር በዚ ወንጌል እዩ፣ ዝፍጸም ድማ። ስለዚ በቲ ገንሸል ወፂኦም ብመን ድማ ኣትዮም? በቲ ገንሸል። ምኽንያቱ ናህና ህይወት ዝጅምር ካብዚ ወንጌል እዩ፣ ዝፍጸም ድማ በዚ ወንጌል እዩ። ኣሜን ዶ ክሰምዕ? ናተይ ህይወት በሉ እስከ ዝጅምር በዚ ናይ ትንሳኤ ሓይሊ እዩ፣ ዝፍጸም ድማ በዚ ናይ ትንሳኤ ሓይሊ እዩ። ወላ ሓንቲ ሚስቴክ ኣይገበሩን እኮ። እታ ዝገበርዋ ጌጋ ብእምነት ወፂኦም ብምርኣይ ክኣትዉ ስለ ዝፈተኑ እዩ። ከምቲ ዝሓለፈ ዝበልኩኹም በቲ ናይቲ ገንሸል ሓይሊ፣ ብእምነት ናይቲ ገንሸል ሓይሊ፣ በቲ ወንጌል እቲ ካብ ምድሪ ግብፂ ወፂኦም ብተምሳል እቶም ክልተ ጥራይ በቲ ወንጌል እቲ ድማ ኣትዮም። ኢየሱስ ጎይታ እዩ። ሎሚ ግና እዚ ጀነሬሽን እዚ በዚ ክብሪ እዚ ክግለጽ እዩ። ኣነ ንስኻትኩምን በዚ ክብሪ እዚ ክንግለጽ ኢና። በዚ ወንጌል እዚ ክንግለጽ ኢና። እስከ እዳውኩም ሓፍ ኣብሉ። በኢየሱስ ክርስቶስ ያው ስም እግዚኣብሔር ኣቦ ናይዚ ወንጌል እዚ ሓይሊ ኣብ ማእኸል ህዝብኻ ይለቐቕ። በኢየሱስ ስም ይለቐቕ። ኣብ ህይወቶም ይለቐቕ። ኣብ ውሽጦም ይለቐቕ። ኣብ ስግኦም ይለቐቕ። ኣብ ዝኸድዎ ኩሉ ይለቐቕ። ኣብ ቤቶም ይለቐቕ። ኣብ ሓዳሮም ይለቐቕ። እግዚኣብሔር ይመስገን። ዝሞተ ሓዳር እንተሎ ትንሳኤ ክረክብ እዩ። ዝሞተ ስጋ እንተሎ ትንሳኤ ክረክብ እዩ። ዝሞተ በቃ ተስፋ ዝተቆርጾ ነገር እንተሎ ኣብ ትሕቲ እዚ ቃል እዚ ትንሳኤ ክረክብ እዩ። ኧረ ኣሜን ዶ ክሰምዕ? ዝዓጸኻዮ ኬዝ እንተሎ ሎሚ ክትስእ እዩ። እዚ ናይ ትንሳኤ ሓይሊ ንኸንቱ ኣይመጽን እዩ። በኢየሱስ ስም ክትስእ እዩ። በኢየሱስ ስም ክትስእ እዩ። በኢየሱስ ስም ክትስእ እዩ። እስከ ኣባይ በሉ። ናይ ትንሳኤ ሓይሊ ኣሎ። ንዓይ ክሕዘኒ ዝኽእል ሓጢኣት፣ ሞት፣ መርገም የለን። ምኽንያቱ እዚ ናይ ትንሳኤ ሓይሊ ኣብ ውሽጠይ ኣሎ። እዚ ናይ ትንሳኤ ጉልበት ኣብ ውሽጠይ ኣሎ። በኢየሱስ ስም ንሓደ ሰብ ትንሳኤ ይኹነሉ። በኢየሱስ ስም ንኣገልገልትና ይዛረብ ኣለኹ። በዚ ትንሳኤ ሓይሊ ውፁ ብላ ኣለኹ። በኢየሱስ ስም ተገለጹ ብላ ኣለኹ። በኢየሱስ ስም ተገለጹ ብላ ኣለኹ። ብራእይ ተገለጹ ብላ ኣለኹ። ብቕብኣት ተገለጹ ብላ ኣለኹ። እግዚኣብሔር ኣብዛ ከተማ እዚኣ ንትምህርትን ተኣምራትን ይግበርኩም። ኢየሱስ ጎይታ እዩ። ምጽንናዕ፣ ምጽንናዕ፣ ምጽንናዕ። ኣሜን። ምጽንናዕ በሉ እስከ። በቃ ኣብዚ ወንጌል እዚ ዘሎ ህይወት ጥራይ ዘሎ። ኣብዚ ወንጌል እዚ ሞት የለን። እስከ ኣሜን በሉ። ኣብዚ ወንጌል እዚ በሉ ህይወት ጥራይ ዘሎ። ኣብዚ ወንጌል እዚ በሉ ህይወት ጥራይ ዘሎ። ምኽንያቱ እዚ ወንጌል እዚ ባዕሉ ክርስቶስ እዩ። ኧረ ኣሜን ዶ ክሰምዕ? እንታይ ኢልዋ መስለኩም? ኣብ ዮሃንስ 11 ሲ ብትንሳኤ ክትስእ እዩ ምስ በላሲ፣ ጎይታ ባዕሉ እኳ እዩ። ክትስእ እዩ ሓውኽሲ፣ እንታይ ክኸውን እዩ? እስከ ክትስእ እዩ በሉ። እወ ብትንሳኤ ከም ዝኸውንሲ፣ ኣቱም ኣሕዋተይ፣ ናይ ትንሳኤ ጉልበት ተቐቢልና ከለናሲ፣ ንፊውቸር ኣይንሕሰብ። ኣረ በሉ፣ በዚ ሎሚ ሓይሊ ተገለጹ። በዚ ሎሚ ክብሪ ተገለጹ። በዚ ሎሚ ሓይሊ ተገለጹ። በዚ ስልጣን እዚ ተገለጹ። በቃ ብትንሳኤ ክትስእ ኢላቶ፣ ፖስፖንድ ጌራቶ። ፖስፖን፣ በቃ ኣርሒቓቶ። ሽዑ እንታይ ኢልዋ መስለኩም? ብጣዕሚ ደስ ዝብለኒ ነገር እንታይ መስለኩም? ትንሳኤን ህይወትን ኢቨንት ኣይኮነን፣ ግዜ ኣይኮነን። ኣሜን ዶ ክሰምዕ? እቲ ናህና ነምልኾ ጎይታ እሱ ብኹሉን ኣብ ኩሉን። ውይ፣ ሃሌሉያ! ሙሉእ እዩ፣ ኢየሱስ ጎይታ እዩ። በቃ ግዜ ክኸውን ይኽእል፣ ቦታ ክኸውን ይኽእል፣ በቃ ኩሉ ክኸውን ዝኽእል ጎይታ እዩ። ኣረ ኣሜን ዶ ክሰምዕ? እስከ ኣብ ውሽጠይ በሉ፣ እዚ ናይ ትንሳኤ ጉልበት ኣሎ። እምነተይ እንዳሓየለት ክትከይድ እያ። እምነተይ እንዳጠሓሰት ክትከይድ እያ። እምነተይ እንዳወረሰት ክትከይድ እያ። ሃሌሉያ! ስምዑ ክነግረኩም፣ ትንሳኤ ጸወታ ኣይኮነን። ትንሳኤ ጸወታ ኣይኮነን። ትንሳኤ እቲ ዓቢ ሓይሊ ዝተገልጸሉ፣ ናይ እግዚኣብሔር መለኮታዊ ስልጣን ዝተራእየሉ፣ ሃሌሉያ፣ ናይ እግዚኣብሔር ሰማያዊ ክብሪ ዝተገልጸሉ ኢየሱስ ጎይታ እዩ። ናቱ ሓይሊ እዩ። ኣሜን ዶ ክሰምዕ? ብሰብ ዘይተገብረ፣ ካብ ሰብ ዘይኮነ፣ ኢድ እግዚኣብሔር ዝገበረቶ፣ ኣጻብዕ እግዚኣብሔር ዝገበረቶ። ኣቱም ኣሕዋተይ፣ ኣጻብዕ እግዚኣብሔር ዝገበረቶ በረኸት ናባኹም መጽእ ኣሎ። ናባኺ ይመጽእ ኣሎ። ናባና ይመጽእ ኣሎ። ዘመን ዕረፍቲ ይመጽእ ኣሎ። ዘመን ምስጋር ይመጽእ ኣሎ። ዘመን ትንሳኤ ይመጽእ ኣሎ። ዘመን ምንቕቓሕ ይመጽእ ኣሎ። ዘመን ምውጻእ ይመጽእ ኣሎ። ኢየሱስ ጎይታ እዩ። ስሙ ይባረኽ። ስሙ ይባረኽ። እንታይ ኢሉ መስለኩም? ኣብ ሮሜ 8 ክዛረብ ከሎሲ፣ እቲ ንክርስቶስ ኢሉ፣ ሄይ፣ ካብ ሙታት ዘተስኦ መንፈስ ኣባኻትኩም ሓዲሩ እንተሃልዩስ፣ ነቲ መዋቲ ስጋኹም ንሱ ብመንፈሱ ገይሩ እንታይ ክገብሮ እዩ? እስኪ ህያው በል። ኣታ ህይወት ትጨኑ ሰብ ኢኻ። ህይወት፣ ህይወት ትጨኑ ሰብ ኢኻ። ምኽንያቱ ኣብ ውሽጥኻ ዘሎ ሞት ኣይኮነን። ኣብ ውሽጥኻ ዘሎ ትንሳኤ እዩ። ኣብ ውሽጥኻ ዘሎ ህይወት እዩ። ኣብ ውሽጥኻ ዘሎ ትንሳኤ እዩ። ኣብ ውሽጥኻ ዘሎ እዚ ወንጌል እዚ እዩ። እዚ ጥዑም ዜና ሒዝካ ብኸንቱ ኣይክሕለፍን እዩ። ኣሜን። ኣሜን ዶ ክሰምዕ? ኣብዚ ምድሪ እዚ ብኽብሪ ክንግለጽ ኢና። ኢየሱስ ጎይታ እዩ። ክብሪ ንጎይታ ይኹን። ናተይ ህይወት በሉ ኣይክዕጾን እዩ። ምኽንያቱ በሉ ኣብ ውሽጠይ ናይ ትንሳኤ መንፈስ ኣሎ። የለን በቃ ጠጠው ዝብል ነገር የለን። በቃ ኣገልጋሊ ተኾንካ ብፍጹም ኣይትተሓዝን ኢኻ። ኣሜን ዶ ክሰምዕ? ኢየሱስ ጎይታ እዩ። ምኽንያቱ እዚ ናይ ትንሳኤ ጉልበት ኣባኻ ኣሎ። እዚ ናይ ትንሳኤ ቅብኣት ኣባኻ ኣሎ። ብፍጹም፣ ብፍጹም። ኣሜን። ስምዑ ክነግረኩም፣ ኣብ ኣብርሃም ከማንሲ ብጽላሎት እንድሕሪ፣ እዚ ናይ ትንሳኤ ጉልበት ብጽላሎት ብትንሳኤ እንድሕር ሰሪሑሲ፣ ከመይ ገይሩ ደኣ ኣብ ሓድሽ ኪዳን ኣባይን ኣባኹምን ዘይሰርሕ? ኣሜን ዶ ክሰምዕ? ኢየሱስ ጎይታ እዩ። ኣባይ በሉ፣ ጽላሎት ዘይኮነ፣ እቲ ህያው ባዕሉ፣ እቲ ህያው ባዕሉ፣ እቲ ህያው ባዕሉ ኣብ ውሽጢ ኣሎ። ኣሕዋተይ፣ በጃኹም፣ እግዚኣብሔር ኣብዚ ቦታ ዘሎ። ክብሪ ንጎይታ ይኹን። ንትንሳኤኻ ኣብዚ ቦታ ዘሎ፣ ንሓይልኻ ኣብዚ ቦታ ዘሎ፣ ንለውጥኻ ኣብዚ ቦታ ዘሎ፣ ንዕረፍትኻ ኣብዚ ቦታ ዘሎ። ሃሌሉያ። ምልሁና፣ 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 ከልጅ በላይ ምልሁና፣ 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 ከዚህ በላይ ከአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ ለጌታ ክብር ከዚህ በላይ ምን አለ ክብር፣ ምን አለ ክብር፣ ምን አለ ክብር፣ ምን አለ ክብር ምልሁና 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 ከዚህ በላይ ከዚህ በላይ ምልሁና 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 ከዚህ በላይ ምልሁና ምልሁና በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ ለጌታ ክብር ከዚህ በላይ ምን አለ ክብር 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 ምልሁና ምልሁና ምልሁና። ኧረ ተፈትሑ። ሃሌሉያ። ከዚህ በላይ ምልሁና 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 ከዚህ በላይ ምልሁና ምልሁና ከአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ ለጌታ ክብር ከዚህ በላይ ምን አለ ክብር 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 ምልሁና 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 ከዚህ በላይ ምልሁና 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 ከዚህ በላይ ምልሁና ምልሁና ከአባቴ ቤት በሰማዩ ስፍራ መዘመሬ ከቅዱሳን ጋራ መዘመሬ ለጌታ መዝሙር ከዚህ በላይ ምን አለ ክብር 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 ምን አለ ክብር። ሃሌሉያ። እስከ ብጣቕዒት ሃሌሉያ ነዚ ጎይታ። ውይ፣ ዘመን ዝመጽኣሉ። እስከ ዘመን ዝመጽኣሉ። ምልሁና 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 ከዚህ በላይ ምልሁና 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 ከዚህ በላይ ምልሁና ምልሁና በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ ለጌታ መዝሙር ከዚህ በላይ ምን አለ እስከ በእልልታ ሃሌሉያ። ምን አለ ክብር ምን አለ ክብር ምን አለ ክብር ምን አለ ክብር እስከ እግዚኣብሔር ዘኽበረኩም። ምን አለ ክብር ምን አለ ክብር ምን አለ ክብር ምልሁና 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 ከዚህ በላይ ምልሁና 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 ከዚህ በላይ ምልሁና ምልሁና በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ ለጌታ መዝሙር ከዚህ በላይ ምን አለ ክብር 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 ምን አለ ክብር። ኢየሱስ ጎይታ። ምን አለ ክብር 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 ምን አለ ክብር። ሃሌሉያ። ሃሌሉያ። ኢየሱስ ጎይታ እዩ። ክብሪ ንጎይታ ይኹን። ኣምላኽ ይባርኽኩም። ኢየሱስ ጎይታ እዩ። ስለቲ ጥዑም መንፈሱ ስሙ ይባረኽ። ኣምላኽና ስሙ ህያው እዩ። ኣሜን ዶ ክሰምዕ? ስለዚ እቲ ንክርስቶስ ካብ ሙታት ዘተስኦ መንፈስ ኣባይን ኣባኻትኩምን ንስራሕ እዩ ዘሎ። ኣሜን። ንምንታይ እዩ ዘሎ? በቃ ኢየሱስ ጎይታ እዩ። ኣብዚ ምድሪ እዚ ምግልባጥ ክነምጽእ፣ ፈውሲ ክነምጽእ፣ ምድሓን ክነምጽእ፣ ምንጋፍ ክነምጽእ፣ እዚ ናይ ትንሳኤ መንፈስ እዚ ኣባይ ኣሎ። ኣሜን። ኣባኺ ኣሎ። ኣሜን። ኣባና ኣሎ። ኣሜን። ኢየሱስ ጎይታ እዩ። ሕጂ እንታይ መስለኩም? በዚ ናይ ትንሳኤ መንፈስ ክንርኢ ክንጅምር ከለና ኔቹራሊ ብእምነት ትመላለስ። ኔቹራሊ ብዘይ ገለ ጸገም። ምኽንያቱ እምነት ፊሎዞፊ ኣይኮነን። እምነት ፍልስፍና ኣይኮነን። እምነት መንፈሳዊ ሓይሊ እዩ። እምነት ባዕሉ ጎይታ እዩ። ስለዚ እዚ ናይ ጎይታ ህላውነትን ናይ ትንሳኤ ወንጌልን ሓይልን ክበርሃልካ ውሽጥኻ እንዳዓበየ ክኸይድ ከሎ ድማ ንምንታይ ድዩ ጳውሎስ እኮ ኣነ ሓንቲ በቃ ክፈልጦ ዝደሊ እኮ እዚአን እኮ ኢሉ ሰለስቲአን በቃ ንጎይታ ንትንሳኤ እዩ። ምኽንያቱ ጳውሎስ እኮ ኣብቲ ዳይመንሽን እኮ በጺሑ እኮ እዩ። ነዚ ነገር እዚ ክፈልጥ ሲ በቃ ደሊ ኣለኹ ኢሉ። ምኽንያቱ ሰብ እንድሕር ደሞር እዚ ወንጌል እዚ እንዳበርሃሉ ተኸይዱ ደሞር ከዓ ብእምነት እንዳጠሓሰ እዩ ዝኸይድ። ደሞር ድማ ንኔሽን እንዳበጣጠሰ ክብሪ እግዚኣብሔር እንዳለቐቐ እዩ ዝኸይድ። ኣሜን ዶ ክሰምዕ? ኔሽን ገስጊሱ ክብሪ እግዚኣብሔር ዘምጽእ መጎስ ኣብ ውሽጥና ኣሎ። ኣሜን። እንታይ ድዩ መስለኩም? እዚ ትንሳኤ ጉልበት፣ እዚ ወንጌል እዚ ስለ ዝበርሃሎም ምስ ተበተኑ ሃዋርያት ይብለና። ሃዋርያት ዝተበቲኖም ምሽ? ኣብ ምዕራፍ 8 እንታይ ይብለና መስለኩም? ካብቶም ዝተበተኑ ሓደ ፊልጶስ ዝበሃል ኣብ ምዕራፍ 8፣ ተበቲኖም እኳ እዮም። ሕጂ በቃ መከራዩ ተበቲኖም እዮም። ሓቀ? ግን ጸላኢ ነቲ ናይ ደጊኦም ደኣ እዩ ከሳድድ ክኢሉ ደኣ እምበር፣ እቲ ኣብ ውሽጦም ዘሎ ናይ ትንሳኤ ጉልበት ከሳድዶ ይክእል እዩ። እስኪ ኣሜን ዶ ክሰምዕ? ሕጂ ሎሚ ካብዚ ናይ ቪክቲም ሜንታሊቲ ክንወጽእ ኣለና። ቦታ ክንቅይር ንኽእል ኢና። እቲ ውሽጥና ዘሎ ናይ ትንሳኤ ሓይሊ ግን ኣይቅየርን እዩ። ኣሜን። ምስኡ ኢኻ ዘለኻ ኣብዚ ቦታ እዚ። ኣሜን ዶ ክሰምዕ? እዚ ናይ ትንሳኤ ሓይሊ ኣብ ፊልጶስ ስለ ዝነበረ ኣብታ ሰማርያ ከተማ ኣትዩ ይብለና መጽሓፍ ቅዱስ። እንታይ ሰበኸሎም? ስደቱ ይሰበኸሎምን፣ ሽግሩ ይሰበኸሎምን፣ መከርኡ ይሰበኸሎምን፣ ታሪኽ ኣይሰበኸሎምን። ትንሳኤ እዩ ሰቢኹ። እስከ ትንሳኤ በሉቱም። ካብዚ ዝዓቢ መልእኽቲ የብልናን። እስከ ኣሜን ዶ ክሰምዕ? ሬው ትንሳኤ ምስ ሰበኸሎም ሰማይ ከዓ ሪስፖንድ ገይሩ። ኣቲ ኣሜን ዶ ክሰምዕ? ሰማይ ከዓ ሪስፖንድ ገይሩ። ብምንታይ ገይሩ? ብተኣምራት ገይሩ። ብምንታይ ገይሩ? ብምንጋፍ ገይሩ። ብምንታይ ገይሩ? ብከኣልነቱ ገይሩ። ኢየሱስ ጎይታ እዩ። እንታይ መስለኩም? ምስዚ ናይ ትንሳኤ መንፈስ ተሰማሚዕኻ ክትጓዓዝ ከለኻ እግዚኣብሔር ኩሉ ሳዕ ምሳኻ እዩ። ኩሉ ሳዕ በቃ ንኸጽንዖ ነቲ ቃል፣ ንኸጽንዖ ነቲ መልእኽቲ። ምኽንያቱ ናይ እግዚኣብሔር እቲ ዝዓበየ መልእኽቲ ወዱ ኢየሱስ ክርስቶስ እዩ። በቃ እዚ ትንሳኤ እዚ እዩ። እዚ ወንጌል እዚ እዩ። ሃሌሉያ። ኖ ወንደር እንታይ ኢሉ ጳውሎስ? ካብ ሰብ ኣይተቐበልክዎን ብሰብ እውን ኣይተምሃርክዎን። ባዕሉ ጎይታ ሰማያዊ ወንጌል። ኣሜን ዶ ክሰምዕ? ስለዚ ኣብዚ ሰማያዊ ወንጌል፣ እዚ ናይ ትንሳኤን ናይ ሞትን ትንሳኤን ወንጌል፣ ህይወትና ኣብ ጸጽባሕ በዚ ወንጌል እዚ እንዳተሓደሰት፣ እንዳረስረሰት፣ ፍልጠታ እንዳኣተወ፣ እንዳዓሞቐ ክትከይድ ከላ፣ እቲ ናይ እምነት ህይወት ናቹራል ይኸውን። ኣሜን ዶ ክሰምዕ? ኦኬ፣ ሮሜ ምዕራፍ 6 ካብ ቁጽሪ 1 ክሳዕ 11 ዘሎ ሓሳብ ክነንብብ ኢና። ኢየሱስ ጎይታ እዩ። ሃሌሉያ። ኩላህና ኣበይ ኣለና? ሮሜ ምዕራፍ 6 ካብ ቁጽሪ 1 ክሳዕ 11። ኣብ ምንታይ ኣርእስቲ ኢና ዘለና? መሰረት እምነትና። ቶፒካል ኢና ንኸይድ ዘለና። ኣሜን። መሰረት እምነትና ኢና ንርኢ ዘለና። እዚ ድማ ትንሳኤ ኢልና ኣለና። እዚ ወንጌል እዚ ኢልና ኣለና። ኦኬ፣ ካብ ቁጽሪ 1 ክንርኢ ኢና። እምበኣርሲ እንታይ ክንብል ኢና? ጸጋ ምእንቲ ክዓዝዝ ኣብ ሓጢኣት ዶ ንጽናዕ? ያ ኣይፋልናን። ንሕና ካብ ሓጢኣት ዝሞትና ከመይ ኢልና ሕጂ ኣብኡ ክንነብር? ወይስ ብክርስቶስ የሱስ እተጠመቕና ዘበልና ኩላትና ብሞቱ ከም እተጠመቕና ዶ ኣይትፈልጡን ኢኹም? እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ምዉታት ዝተስአ፣ ከምኡ ኸኣ ንሕና ብሓዳስ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና። ሞትና ንሞቱ መሲሉ ሕቡራት እንተ ኾይንና፣ ከምኡ ኸኣ ብትንሳኤ ክንሓብሮ ኢና። እቲ ዝሞተ ካብ ሓጢኣት ሓራ ወጺኡ እሞ፣ እዚ ደጊም ንሓጢኣት ከይግዛእ፣ እቲ ናይ ሓጢኣት ስጋ ምእንቲ ክጠፍእ፣ እቲ ኣረጊት ሰብና ምስኡ ከም እተሰቕለ ፈሊጥና ኣሎና። እቲ ካብ ሙታት ዝተስአ ክርስቶስ መሊሱ ከም ዘይመውት፣ ሞት እውን ኣብኡ ከም ዘይመልኽ፣ ኣሜን ዶ ክሰምዕ? ፈሊጥና፣ ንሕና ምስ ክርስቶስ ካብ ሞትናስ ምስኡ ድማ ብህይወት ክንነብር ንኣምን ኣሎና ማለት፣ ርኤ ክገልጾ እዩ። ሞቱ ሓንሳእ ንኹሉ ግዜ ካብ ሓጢኣት ዝሞተ፣ ህይወቱ ግና ንኣምላኽ እዩ ዝነብር። ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም፣ ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ። ኢየሱስ ጎይታ እዩ። ስለዚ ኣብዚ ሓሳብ እዚ ንሪኦ ዘለና ብጣዕሚ ዝገርም ሓሳብ፣ እቲ ናይቲ ወንጌል ሓይሊ፣ እቲ ናይ ትንሳኤ ወንጌል፣ እቲ ናይ ትንሳኤ ክብሪ ኣብዚ ጽቡቕ ገይሩ የብርሃልና። እንታይ ይመስለኩም? እቲ ንሕና ሎሚ ብእምነት ክንመላለስ ዝገበረና ወይ ድማ መሰረትና ኮይኑ፣ ሓይልና ኮይኑ፣ ናብዚ ህይወት እዚ ዘእተወና እዚ ዝበልኩኹም ወንጌል እዩ። እሱ ድማ ወንጌል ሞትን ትንሳኤን ጎይታና የሱስ ክርስቶስ። ሕጂ ኣብዚ ረእይዎ። ንሕና ሕጂ እቲ ዲቤት እንታይ እዩ ዘሎ ኣብዚ? ከም ትፈልጥዎ፣ ካብ ምዕራፍ 1 ክሳዕ 5 ዘሎ ሓሳብ ብዛዕባ እቲ ወንጌል ጽቡቕ ገይሩ እዩ ጳውሎስ ኣብሪህሎም ኣብዚ ሓሳብ እዚ ማለት እዩ፣ ወንጌል እንታይ ከም ዝኾነ። ምኽንያቱ ኣብ ምዕራፍ 1 ቁጽሪ 17 ክትርእይዎ ከለኹምሲ፣ ወንጌል ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ። ኣብኡ ድማ እቲ ጽድቂ ኣምላኽ ካብ እምነት ናብ እምነት ብኡ ይገሃድ ኢሉ ኣርባዕተ ነጥቢ ገይሩ እዩ ብዛዕባ ወንጌል ማለት እዩ ነጊርና እዩ ጽቡቕ ገይሩ። ሕጂ ኣብዚ የብርሆ እዩ ዘሎ። ሕጂ ገሊኦም እንታይ ዝብሉ መጺኦም? እምበኣር ከምዚ ኾንካ ሓራ ካብ ኮንካ፣ ኣብ ምዕራፍ 5 ማለት እዩ። እምበኣር ሓራ ካብ ኮናሲ፣ ከምዚ ማለት ድዩ? ብሓጢኣት ንንበር ማለት ድዩ? ዝብል ሕቶ ኣብ ማእኸሎም ከም ዝተላዕለ ፈሊጡ እዩ ባዕሉ እቲ ሕቶን መልስን ዝነግረና ዘሎ። ሕጂ ኣብዚ ሓሳብ እዚ እንታይ ኢልና መስለኩም? ኖ፣ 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 ከምኡ ማለት ኣይኮነን። እቲ ሓቀኛ ምርዳእ እዚ እዩ። እሱ ድማ እንታይ ይመስለኩም? ኖ፣ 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 ብሓጢኣት ደኣ ከመይ ጌርና ክንነብር? ንሕናሲ ብሞት ክርስቶስ የሱስ ካብ ሓጢኣት እንታይ ኮይንና ኢና? ሞይትና ኢና። ስለዚ ሞትን ትንሳኤን የሱስ ክርስቶስ ንዓይን ንዓኻትኩምን ኣብዚ ናይ እምነት ህይወት ንኽንኣቱ ዝኸፈተልና ደገ እቲ ቀዳማይ እንታይ እዩ? ካብ ሓጢኣት ተናጊፍና። ኧረ ወንጌል እዩ። ኣሜን። ካብ ሓጢኣት እንታይ ኮይንና? እንታይ ይመስለኩም ሕጂ ኣብዚ ዝብለና ዘሎ? ካብቲ ኣዳማዊ ሰብኣዊ ዝነበረ ናይ ሓጢኣት ሓይሊ ንደቂ ሰብ ካብ ዘፍጥረት ናይ ኣዳም ጀሚርካ ንኹሉ ወለዶታት እንዳሓዘ ሰስሒቡ ብማእሰረ ሞት ኣኣሲሩ ናብ ሲኦል ዝስንዱ ዝነበረ፣ በቃ ማንም ክሕዞ ኣይክእልን እዩ፣ ደው ከብሎ ኣይክእልን እዩ ዝተባህለ ናይ ሓጢኣት ጉልበትሲ ብትንሳኤኡ ጎይታ የሱስ ክርስቶስ ኣባይን ኣባኻትኩምን ንሓንሳእን ንሓዋሩን ሰይርዎ። ስለዚ ሓይሊ ሓጢኣት ኣብ ህይወትና ጉልበት የብሉን። ንምንታይ? ኢየሱስ ክርስቶስ ክመውት ከሎሲ ንዓይን ንዓኻትኩምን ሒዙ፣ እንኮላይ ምስቲ ናይ ኣረጊት ሰብና ወይ ኣረጊት መንነትና ንዓና ሒዝናስ እንታይ ገይሩ? መይቱ። ስለዚ ሎሚ ንዓይን ንዓኻትኩምን ናይ ሓጢኣት መንነት ኣብ ውሽጥና የለን። ንምንታይ? ምኽንያቱ ኣነን ንስኻትኩምን ካብዚ ናይ ሓጢኣት መንነት እዚ ብሞትን ትንሳኤን ጎይታ የሱስ ክርስቶስ ንሓንሳእን ንሓዋሩን ተፈቲሕና። ኢየሱስ ጎይታ እዩ። ሕጂ እንታይ ኢሉ መስለኩም? ካብ ሓጢኣት ካብ ዝሞትና፣ መዓስ ሞይትና? ኣብ ክርስቶስ ኮይና። ኣሜን ዶ ክሰምዕ? ኢየሱስ ክርስቶስ ሲ ንዓይን ንዓኻትኩምን ክመውት ከሎ፣ ኣብ መስቀል ክመውት ከሎ ሲ ስለና እንድዩ ተሰቒሉ፣ ናትና ሰብስቲቱት እንድዩ። ንዓና ሒዝና ኣብ መስቀል ክመውት ከሎ፣ እሱ ክመውት ከሎ ሲ ኣብ ውሽጡ ዝነበሮ ናይ እግዚኣብሔር መለኮታዊ ኣጀንዳ እንታይ ነይሩ? ናይ ፍጥረት ኩሉ ናይ ሓጢኣት መንነት ሒዝካ ምሟት እዩ ነይሩ። ሰባት ድማ ሓራ ክወፁ። ስለዚ እታ ቀዳመይቲ ስቴፕ ናይ ትንሳኤ ጉልበት ኣብ ህይወትና ዝገበሮ ካብዚ ናይ ሓጢኣት መንነት ንሓንሳእን ንሓዋሩን ብትንሳኤኡ ተፈቲሕና። ኣሜን ዶ ክሰምዕ? በቃ ዋላ ሓደ እኮ ንሓጢኣት እኮ ፈውሲ የብሉን። ዋላ ሓደ እኮ ፈውሲ የብሉን። ግን ሞትን ትንሳኤን ጎይታ የሱስ ክርስቶስ ግና መዕጸዊ ገይሩሉ። ኣሜን ዶ ክሰምዕ? ስለዚ ንዓና ካብዚ መንነት እዚ ዝተላቐቕና ብናህና ግብሪ ወይ ብናህና ጽቡቕ ነገር ዘይኮነሲ ብሞትን ትንሳኤን ጎይታ የሱስ ክርስቶስ እዩ። ስለዚ ሎሚ ኣነ ንስኻትኩምን ካብ ሓጢኣት ኮንደምኔሽን ነጻ ኮይና፣ ካብ ኩነኔ ነጻ ኮይና፣ ካብ ክሲ ነጻ ኮይና፣ ካብዚ መንነት እዚ፣ እስከ መንነት በሉ፣ ካብዚ መንነት እዚ ናይ ሓጢኣት መንነት ተላቒቕና። ተቐዳመይቲ ስቴፕ እዚኣ ካብ ናይ ሓጢኣት መንነት እንታይ ጌርና? ተላቒቕና። ሕጂ እቲ ግብሪ ኮንሲኮንስ ናቱ ካልእ እዩ። እዚ ንብሎ ዘለና ሲ ንሰብ ናብ ሲኦል ዝወስድ ሓጢኣት እዩ። እዚ መንነት እዩ፣ ኔቸር እዩ። ካብዚ ኔቸር እዚ ግና ንውሽጥና እግዚኣብሔር ብደም ወዱ ኢየሱስ ክርስቶስ ገይሩ ፈቲሕና። እስከ ፈቲሕና በሉ እስከ። ስለዚ ሎሚ በቲ ናይ ኣዳማዊ ሓጢኣት ዝመጸ መንነት ኣይኮንናን ዘለና። በቲ ናይ ክርስቶስ ናይ ትንሳኤ መንነት ህይወት ኢና ሎሚ ንነብር። ስለዚ እቲ ንሕና ብእምነት ምእንቲ ክንነብር ዝገበረና ቀዳመይቲ ስቴፕ ካብዚ መንነት እዚ ብትንሳኤ ፈቲሕና። እስከ ፈቲሕና በሉ። ምፍታሕ ጥራይ ከ ኣይኮነን። ሕጂ ምፍታሕ ሓደ እዩ። ካብዚ ሓጢኣት እዚ ምልቓቕ ሓደ እዩ። እታ ካልኣይቲ ድማ ህያዋን ገይርና። እስከ ህያዋን በሉ። እዚ ትንሳኤ እዚ ንዓይን ንዓኻትኩምን ዝገበሮ እቲ ካልኣይ መስጢር እንታይ እንድሕር ተልና፣ ህያዋን ጌርና፣ ንኣምላኽ ህያዋን ጌርና። ኣነ ንኣምላኽ ህያው እየ በሉ። ኣነ ንኣምላኽ ህያው እየ። ኣነ ንኣምላኽ ህያው እየ። ስለዚ እዚ ወንጌል እዚ ካብ ሓጢኣት ፈቲሑ ንዓይን ንዓኻትኩምን ናይ ጽድቂ መንነት ኣልቢሱ ህያዋን ጌሩ ንእግዚኣብሔር ብእምነት ዝነብሩ ሰባት ጌርና። ክብሪ ንስሙ ይኹን። ስለዚ እዚ ናህና መሰረት ናይ እምነትና እዚ ናይ ክርስቶስ የሱስ ሞትን ትንሳኤን እዩ። ሕጂ ግን ረእዩ፣ ኣብዚ ዝብለና ዘሎ ረእዩ። ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም፣ ብክርስቶስ የሱስ ግና ንኣምላኽ ህያው ከም ዝኾንኩም ርእስኹም እንታይ ግበሩ? ሕጂ እንታይ ማለት እዩ? እዚ ፋክት እዩ። እዚ መንፈሳዊ ሓቂ እዩ። ቁጽሪ 11 ክነግረና ከሎ፣ እዚ ሓቂ እዩ። ግን ኣብ ህይወትኩም በዚ ናይ ትንሳኤ ጉልበት ክትመላለሱ፣ በዚ ሓይሊ እዚ ክትመላለሱ፣ በዚ እምነት እዚ ክትመላለሱ፣ በዚ ወንጌል እዚ ክትመላለሱ፣ በዚ ጸጋ እዚ ክትመላለሱ እንድሕሪ ኾንኩምሲ ርእስኹም ቁጸሩ። ርእስኻ ቁጸር በልዎ ነቲ ብጎንኹም ዘሎ። በቃ ርእስኹም ድኹማት፣ ዘይትጠቕሙ፣ በቃ ዕድል ዘይብሎም፣ ብብዙሕ ነገር ዝድፍኡ ሰባት ጌርኩም ርእስኹም ኣይትቁጸሩ። በዚ ወንጌል እዚ ንርእስኹም ቁጸሩ። ኣቱም ኣሕዋት፣ ህዝቢ ኣምላኽ ሓያል ኢኻ። እግዚኣብሔር ዝተበጀወካ ህዝቢ ኢኻ። ኣሜን ዶ ክሰምዕ? ስለዚ በዚ ትንሳኤ ጉልበት እዚ ርእስና ክንቆጽር ክንጅምር ከለና፣ ሽዑ እንታይ ኢና ንኸውን መስለኩም? ትምኒት ናይ ሓጢኣት ዘይኮነ ኣባና ዝመልኽ፣ ናይ ክርስቶስ ናይ ጽድቂ ህይወት እዩ ኣባና ዝገዝእ። ምኽንያቱ ሰብ ከምቲ ዝሓስቦ እዩ። ካብ ሓሳቡ ንላዕሊ ክነብር ኣይክእልን እዩ። ሰብ ከም ምንታይ እዩ? እንድሕሪ ብምሕዳስ ሓሳብኩም ተለወጡ ዝበሎ ነዚ ሓሳብ እዚ እዩ። እንድሕሪ ናይ ክርስቶስ የሱስ ናይ ትንሳኤ ህይወት ኣብ ኣእምሮና በዚ ነገር እዚ ንርእስና እንዳኣተና፣ ኖ፣ ካብዚ ነገር እዚ ሞይተ፣ ኖ፣ ካብዚ ነገር እዚ ተስየ፣ ኖ፣ ካብዚ ነገር እዚ ብኣምላኽ ህያው ኮይነ ኢልካ ርእስኻ ክትቆጽር ክትጅምር ከለኻሲ፣ እቲ ናይ እምነት ህይወት ኣባኻ ክግለጽ ይጅምር። እስኪ ኣሜን ዶ ክሰምዕ? እስከ ዘይተፈጸመ ነገር የለን በሉ። ዘይተፈጸመ ነገር የለን። እቲ ዝቐለለ ነገር እዩ ንዓና ተዋሂብና ዘሎ። ርእስኻ ምቑጻር እንታይ ይከብድ? ካልእ ከማን ክንቆጽር ንውዕል ኣለና። ኣይኮነን ድዩ? እጂ ሲ ርእስኻ ምቑጻር፣ እዚ ናይ ጸጋ ህይወት ጌርካ ርእስኻ ክትቆጽርሲ እንታይ ይከብድ? ሲምፕል። ሃሌሉያ። በቃ ክትወጽእ በዚ ቁጸር፣ ክትድቅስ በዚ ቁጸር። እንታይ ክገጥመኒ ኢለ ጽባሕ ኢልካ ብኡ ኣይትጨነቕ። እስኻ ዝተባሃልካዮ ጥራይ ግበር። እምነት እዩ ኸዓ ዝተባሃልካዮ። ኢየሱስ ጎይታ እዩ። ርእስና ንቁጸር፣ ርእስና ምቁጻር ንጀምር በዚ ወንጌል እዚ። እስከ ሰብ ከምቲ ዝብለኒ ኮንኩን በሉ። ነገራት ከምቲ ዝብለኒ ኮንኩን በሉ። ኩነታት ከም ዝብለኒ ኮንኩን በሉ። ኣይ፣ ኣይትፈልጥን ኢኻ እኮ ኢልና ሕጂ እኮ ብዙሕ ነገር ኢና ንጸባጸብ። ኖ፣ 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 ኖ። እቲ ምጽብጻብ ይትረፍ እሞ ሕጂ ርእስና ክንቆጽር ንጀምር። በዚ ቃል እዚ ርእስና ክንቆጽር ንጀምር። ኣሜን ዶ ክሰምዕ? ኢየሱስ ጎይታ እዩ። ሕጂ እቲ ምቁጻር ካበይ እዩ ዝጅምር? ካብ ምፍላጥ እዩ ዝጅምር። እዚ ነገር እዚ እንዳፈለጥካ ክትከይድ ከለኻ፣ ኖ፣ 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 እዚ ናተይ ኣይኮነን። ኖ፣ እዚ ናተይ እዩ ክትብል ትጅምር። ዝመናጠል ሰብ እኮ እንታይ እዩ? ዝፈልጥ ሰብ እዩ። ዓሻ ጥራይ እዩ። በቃ ሓደ መዓልቲ ጎይታ ክመጽእ እዩ እንዳበለ ደቂሱ ዝነብር ዓሻ ጥራይ እዩ። ደቂ እስራኤል እንታይ ኢለኩም? ኣብ ክንዲ ዴይሊ ብእምነት ዝነብሩ፣ መዋእሎም ዳውት ኣብኦም ፕላንት ክገብሩ፣ ምጥርጣር ኣብኦም ፕላንት ክገብሩ፣ ክተኽሉ ነይሮም ዘመኖም ሙሉእ። ሽዑ ደቂ ኣናቕ ምስ መጸኻ፣ ከምዛ ኣብ ዓቐበት ድድይብ፣ ከምዛ ቤንቱ ኑዕ ዓቓቕ ዓቓቕ ዝብል ትብል፣ በቃ ከምኡ እዮም ኮይኖም ተሪፎም። በቃ ኣብቲ ዓቐበት ክሓልፉ ይከኣሉ። ሎሚ ብእምነት ንመላለሶ ህይወት ጽባሕ ንወርሶ ናይ እምነት ህይወት ክውስነና እዩ። ኣሜን። Every second counts. There is no accident. ብኣክሲደንት ዝመጽእ ነገር የለን። ኦረዲ ብመስቀል ተፈጺሙ እቲ ናይ ጸጋ ህይወት። ሎሚ ግን ነዚ ናይ ጸጋ ህይወት ኣልዒልናሲ ክንቆጽር ንጀምር ንርእስና። ትሰምዑኒ ዶ ኣለኹም? ደቂ ዓደይ ትሰምዑ ዶ ኣለኹም? ብቋንቋኹም ክዛረበኩም። ኢየሱስ ጎይታ እዩ። ስለዚ እግዚኣብሔር ንዓይን ንዓኻትኩምን ኣብ መስቀል ዝወድኦ ዝፈጸሞ ስራሕሲ ካባና ዝጽበዮ ነገር ቀዳማይ ምፍላጥ እስከ በሉ። ካልኣይ ምቑጻር እስከ በሉ። ሕጂ ርያ ናይ መወዳእታ ሽዑ ምውፋይ ትመጽእ። ሪኻ እቲ ናይ መወዳእታ ነገር እንታይ እዩ? ርእስኻ ሕጂ ተፈሊጥካ፣ ርእስኻ ተቖጺርካ፣ ዋላ ከማን ቋንቋኻ ከማን ክኸውን ኣይክእልን እዩ። ክትነብር እውን ኣይትኽእልን ኢኻ ከምቲ ናይ ኣረጊት ነገር። ምኽንያቱ እቲ ኣብ ኣእምሮኻ ዘሎ እንታይ እዩ? እዚ ወንጌል እዚ ጥራይ እዩ። ፓ! ኢየሱስ ጎይታ እዩ። ክብሪ ንጎይታ ይኹን። ኣሜን ዶ ክሰምዕ? ስለዚ እዚ ነገር እዚ እንዳመልኣካ ክኸይድ ከሎ እቲ ትፈርዮ ነገር ድማ እሱ እዩ ክኸውን። ስለዚ እዩ ድማ እንታይ ኢልና ኣብ መወዳእታ ሽዑ እንታይ ኢለ? ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም፣ ሓጢኣት ኣይመልከኩምን እዩ። ወልፊ ኣይመልከኩምን እዩ። ክፉእ ነገር ኣይመልከኩምን እዩ። ናይ ምርጫ ጉዳይ። ሕጂ ርኢኹም፣ ኣብቲ ላዕሊ ዘሎ ስቴፕ እንዳሓለኻ ተመጺኻ፣ ሽዑ ህይወትካ ልዕሊ ሓጢኣት፣ ልዕሊ ርኽሰት፣ ልዕሊ ሞት፣ ልዕሊ ውድቀት። በቃ ካብዚ ነገር እንዳወጻኻ ኢኻ ትኸይድ፣ እንዳልዓልካ። ሃሌሉያ! ኢየሱስ ጎይታ እዩ። ናይ ጸጋ ኣምላኽ ኔቸር እንታይ እዩ? ናይዚ ወንጌል እዚ ኔቸር ምልዓል እዩ። በቃ ሓፍ እንዳበልካ ትኸይድ። ካብ ዲፕሬሽን ናጻ፣ ካብ ውድቀት ናጻ፣ ካብ ሕማም ናጻ፣ ካብ ጥፍኣት ናጻ፣ ካብ ጉስቁልና ናጻ እንዳኾንካ፣ ህይወትካ ንእግዚኣብሔር ዝኸውን እንዳኾነ፣ ብኹሉ ነገርካ ናይ እምነት ሰብ እንዳኾንካ በሎኽ ኢልካ ትወጽእ። ናይ እምነት ሰባት ኢና እንዳበሉ ይኮኑ ናይ እምነት ሰባት ኮይኖም። እቲ ናይ እምነት ጎይታ ዝኾነ ጎይትኦም እንዳራእዩ ግን ናይ እምነት ሰባት ኮይኖም። ስለዚዩ ድማ እንታይ ኢልና ኣብ ዕብራውያን 11፣ ናብቲ ጀማርን ደምዳሚኣን ዝኾነ ክርስቶስ እንታይ ግበሩ? ጠምቱ። ጠምት እስከ በልዎ። በቃ። ቆሎሴ ምዕራፍ 2 ክንከይድ ኢና። ከዚህም የሚበልጥ የጌታ ኃይሉ ሲገለጥ እናያለን ገና የክብሩ ደመና ምድር ስትሞላ በጌታ ምስጋና። አቤኔዘር፣ አቤኔዘር፣ የትናንቱ ትናንት ያደረገው። እስኪ አቤኔዘር፣ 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 የትናንቱ ትናንት ያደረገው ለዛሬ እምነት ሆኖልናል። እስከ ብእምነት እየ ዝመላለስ በሉ። ብእምነት እየ ዝነብር በሉ። እዚ ወንጌል እዚ ኣብ ውሽጠይ ስለ ዘሎ ናብራይ ናይ እምነት ናብራይ። ኣሜን። ኦኬ፣ ቆሎሴ ካብ ምዕራፍ 1 ካብ ቁጽሪ 6 ከንብቦ እየ። ኢየሱስ ጎይታ እዩ። እንታይ ኢልና? እታ ብክርስቶስ ኢየሱስ እምነትኩምን ንኹሎም ቅዱሳን ዘለኩም ፍቕርን ምስ ሰማዕና፣ ናብ ኩሉ ሳዕ ምእንታኻትኩም እናጸለና ንኣምላኽ ኣቦ ጎይታና የሱስ ክርስቶስ ነመስግን ኣለና። ስለዚ እቲ ኣብ ሰማያት ተኣርኒቡልኩም ዘሎ ተስፋ ቀደም ብዛዕባኡ ብናይ ሓቂ ወንጌል ዝሰማዕኩምዎ እሞ ናባኻትኩም ዝመጸ፣ ኣብ ኩላ ዓለም እውን እናፈረየን እናዓበየን ዝኸይድ ዘሎ፣ ካብታ ንጸጋ ኣምላኽ ብሓቂ ዝሰማዕኩምላን ዝፈለጥኩምላን መዓልቲ ጀሚሩ ድማ ኣባኻትኩም ዘሎ፣ ከምቲ ካብ ኤጳፍራስ እቲ ፍቁር መዓይትና ምእንታኻትኩምን እሙን ኣገልጋሊ ክርስቶስ እተመሃርኩምዎ ፍቕርኹም ብመንፈስ ዘፍለጠና እውን ንሱ እዩ። ሕጂ ረዩ። እንታይ እዩ ጀሚሩ? ሕጂ ኣብ ቆሎሴና ዘለና፣ ሕጂ ኣብ ማሕበር ቆሎሴና ዘለና። ኣብ ማሕበር ቆሎሴ እንታይ ይብሎም ኣሎ መስለኩም? ካብ ቁጽሪ 6 ብዛዕባ እቲ ወንጌል ኣብኦምሲ ከመይ ኢሉ እቲ ህይወት ከም ዝጀመረ፣ ከመይ ኢሉ ድማ እቲ ወንጌል ከም ዝጀመረ እዩ ዝነግሮም ዘሎ። እንታይ ይብሎም ኣሎ መስለኩም? እንታይ ኢሎም? ስለዚ እቲ ኣብ ሰማይ ተዓርኒብልኩም ምስ በለ፣ ናባኻትኩም ዝመጸ፣ ኣብ ኩሉ ዓለም እውን እናፈረየን እናዓበየን ዝኸይድ ዘሎ፣ ካብታ ንጸጋ ኣምላኽ ብሓቂ ዝሰማዕኩምላን ዝፈለጥኩምናን መዓልቲ ጀሚሩ ድማ ኣባኻትኩም ዘሎ ኢልዎ። ኢየሱስ ጎይታ። እስከ ኣባይ በሉ እስከ። እዚ ጸጋ ዘሎ ናብ ዓለም እንዳፈረየ ዝኸደ፣ እንዳዓበየ ዝኸደ፣ እዚ ናይ ትንሳኤ ጎይታና የሱስ ክርስቶስ ናይ እምነት ወንጌል። ሃሌሉያ። ሕጂ እረዮ፣ ኣብ ቁጽሪ 21 ከምዚ ክብሎም እዩ። ስቕ ኢሉ፣ ኣብዚ ሰዓቡኒ ጽቡቅ ጌርኩም። ኣብ ቁጽሪ 21 ከምዚ ክብሎም እዩ። ንዓኻትኩም ቀደም ፍሉያት፣ ብሓሳብኩምን ብኽፉእ ግብርኹምን ጸላእቲ ዝነበርኩም ከኣ፣ ካብታ ዝሰማዕኹምዋ ተስፋ ናይቲ ኣብ ትሕቲ ሰማይ ንዘሎ ኩሉ ፍጥረት፣ ፍጡር እተሰብከ ወንጌል፣ እስከ ወንጌል በሉ። ኣነ ጳውሎስ ዝኣገልጋሊኡ ከይተነቓነቕኩም፣ እስከ ከይተነቓነቕኩም በሉ። ኣብቲ ወንጌል እቲ እዩ ተሰሪትኩምን ደልዲልኩምን ብእምነት እንተጸኒዕኩምንሲ፣ ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቑመኩም፣ ሕጂ ብሰብነት ስግኡ ብሞቱ ገይሩ ዓረቐኩም። ስለዚ እንታይ ዝብለና ዘሎ? በዚ ወንጌል እዚ ገይሩ ጎይታና የሱስ ክርስቶስ እንታይ ገይሩኩም እብሎም ኣሎ? ካብቲ ሙታት ዝነበርናሉ ህይወት እንታይ ገይርና? ኣውፂና። ብኣበሳና ሙታት ዝነበርናስ እንታይ ገይርና? ህያዋን ገይርና። ስለዚ ህያዋን ዝገበረና ወንጌል እንታይ እዩ ኢልዎ? ወንጌል ጸጋ ኣምላኽ እዩ። ስለዚ እዚ ወንጌል ጸጋ ኣምላኽ እዚ ካብዚ ነገር እዚ እንታይ ከይትገብሩ? ከይትነቓነቑ። ኣብኡ ግና እንታይ ግበሩ? ደልዲልኩም ብእምነት ጸኒዕኹም ንበሩ። በቃ እዚኣ እታ ጉዳይ፣ እዚኣ እታ መልእኽቲ። ካብዚ ወንጌል እዚ ኔው ነጀው ከይትብሉ፣ ኣብዚ ወንጌል እዚ ተሰሪትኩም፣ ተሃኒጽኩም፣ ደልዲልኩም፣ ብእምነት ጸኒዕኹም ንበሩ። ምኽንያቱ እዚ ናይ ትንሳኤ ጉልበት ኣብዚ ወንጌል እዚ እዩ ዘሎ። ኢየሱስ ጎይታ እዩ። ስለዚ ረዩ፣ እዚ ወንጌል እዚ እንታይ ከም ዝገበሮም ረዩ። ኣብ መወዳእታ ኣብ ምዕራፍ 2 ቁጽሪ 12፣ ብጥምቀት እውን ምስኡ ተቐበርኩም። ኣብ 12፣ ምዕራፍ 2:12፣ ብግብሪ እቲ ካብ ሙታት ዘተንስኦ ኣምላኽ ድማ ምስኡ ተሳእኹም። ንብዘሎ ኣበሳና ይቕረ ኢሉ፣ ብኣበሳኹምን ብዘይ ግዝረት ስጋኹምን ሞይትኩም ንዝነበርኩም ንዓኻትኩም ምስኡ ህያዋን ገበረኩም። ነቲ ብሕጋጋት ዝቃወመና ዝነበረ ብኢድ እተጻሕፈ ጽሕፈት ዕዳ ደምሲሱ ኸኣ ንዕኡ ኣብ መስቀሉ ሸንኪሩ ካብ ማእከል ኣርሓቖ። ነቶም ሕልቅነትን ስልጣንን ኣጽዋሮም ገፊፉ ድማ ብኡ እናፈከረሎም ድማ ብግልጺ ኣስተሓፈሮም። ሕጂ ሕሰቡ፣ እንታይ ዝብሎም ዘሎ መሰለኩም? ካብዚ ወንጌል እዚ ዝተላዕለሲ እንታይ ኾንኩም ኢኹም? ካብ ሓጢኣትኩም ሓራ ወጺኹምሲ ህያዋን ኮንኩም ኢኹም። ስለዚ ህያዋን ስለ ዝኾንኩምሲ ህይወትኩምን እምነትኩምን ናብራኹምን ክኸውን ዘለዎ ኣብዚ ወንጌል እዚ እዩ። እምበር ክብሎም እዩ ሽዑ። ረእዩ ሕጂ ኣብ 16፣ ደጊም ብልዕል መስተ ወይ ብምብዓል በዓላት ወይ ብሰርቂ ወርሒ ብሰናብቲ ዝመጸ ሓደ እኳ ኣይፍረድኩም። እዚ ነቲ ዝመጽእ ጽላሎት እዩ፣ እቲ ስጋ ግና ክርስቶስ እዩ። ሓደ እኳ ትሕትና ብዝመስልን ብስግደት መላእክትን ገይሩ፣ ንሱ ኣብ ዘይረኣዮ እናተሓወሰ በእምሮ ስግኡ ብኸምኡ ዝንፋሕ ነቲ ዓስቢ ዓወት እንታይ ይግበርኩም? ብኻልእ ኣባህላ፣ ካብዚ ወንጌል እዚ ወጺኹምሲ ናብ ካልእ ኣይትነቓነቑ። እምነትኩምሲ ኣብዚ ናይ ትንሳኤ ጎይታ የሱስ ክርስቶስ ክኸውን ኣለዎ። በቲ ብኡ ዝረኸብኩሞ መንነት ድማ እንታይ ግበሩ? ተመላለሱ እዩ ዝብለና ዘሎ። ኣይገርመኩምን? ሰብ መዓስ እዩ ዝነቓነቕ? እምነቱ እንድሕር ተልና፣ ካብዚ ወንጌል እዚ ክነቓነቕ ክጅምር ከሎ እዩ። ካብዚ ወንጌል ጸጋ ኣምላኽ፣ ካብዚ ናይ ሞትን ትንሳኤን ጸጋ ኣምላኽ ወጺኡ ናብ ካልእ ነገር፣ ናብ ልምዲ፣ ናብ ስርዓት ክኣቱ ክጅምር ከሎ፣ ሽዑ ካብ እምነት ምምልላስ ወጺኡ ናብ ምርኣይ ምምልላስ እዩ ዝኣቱ። እዚኣ ዘይገበርኩ፣ እዚኣ ዘይገበርኩ ናብ ምባል፣ ናብ ልምድን ናብ ስርዓትን እዩ ዝኣቱ። ሕጂ ግን እንታይ ይብለና ኣሎ? ኦረዲ የሱስ ክርስቶስ ንብዘሎ ሕልቅነትን ስልጣናትን ገፊፉ ንዓኻትኩም ህያዋን ስለ ዝገበረኩም፣ ሎሚ በዚ ሓይሊ እዚ እንታይ ግበሩ? ንበሩ። ሃሌሉያ። ኣነ በሉ፣ ናብራይ፣ ህይወተይ በዚ ናይ ትንሳኤ ጉልበት እዩ። በዚ ናይ ትንሳኤ ሓይሊ እዩ። በዚ ናይ ትንሳኤ ጉልበት እዩ። ኢየሱስ ጎይታ እዩ። ሽዑረ 20ን 21 ሽዑ ክውስኸሎም። እምበኣርከ ካብ ምሕሮ ቁልዕነት እዛ ዓለም እዚኣ ምስ ክርስቶስ ካብ ሞትኩም ስለምንታይ ደኣ ኣብዛ ዓለም እዚኣ ከም ዘለኹም ከም ናይ ሰብ ትእዛዝን ምህሮን ገይሮም ኣይትሓዝ፣ ኣይትጥዓም፣ ኣይትተንኪ ኢሎም ሕጋጋቶም። ሕጂ እንታይ ዝብሎም ዘሎ መስለኩም? ካብዚ ወንጌል እዚ ወጺኹምሲ ናብ ካልእ ኣይትእተዉ። እምነትኩም ኣበይ ዘሎ? ኣብዚ ወንጌል እዚ እዩ ዘሎ። ኣብ ስርዓትን ኣብ ልምድን ኣይኮነን። ስለዚ እዚኣቶም ይብሎም ኣሎ፣ ኣብቲ ናቶም ከተማ፣ ኣብቲ ናቶም ሕብረት፣ ኣብቲ ናቶም ሃገር ዝነበረ ናቶም ካልእ ሽግር እዩ ዝኻ። ነናቶም እዩ። ሮሜ ካልእ፣ ቆሮንቶስ ካልእ፣ ነናቶም እዩ። ሕጂ ነዚኦም ከ እንታይ ይብል ኣሎ? ናብ ልምድን ናብ ስርዓትን እንታይ ትግበሩ? ኣይትእተዉ። ናብዚ ናይ ትንሳኤ ህይወት ግን ኣብኡ እንታይ ግበሩ? ጸኒዕኹም ንበሩ። ስሙ ይባረኽ። ሕጂ ኣብ ምዕራፍ 3 ቁጽሪ 1 ከምዚ ክብሎም እዩ። ደጊም፣ ምዕራፍ 3 ቁጽሪ 1፣ ደጊም ምስ ክርስቶስ ተሲእኹም እንተኾንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ጥራይ እንታይ ግበሩ? ድለዩ። ሞይትኩም ኢኹም እሞ፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ። ሕጂ ማይንድሰት እኮ እዩ እዚ። ንዓና እኮ እዩ ማይንድሰትና ዝነግረና ዘሎ። ሕጂ ሞይትኩም ኢኹም፣ ተሲእኹም ኢኹም ዝብለና ዘሎ እኮ ኣብ ኣእምሮናሲ በዚ ናይ ትንሳኤ ጉልበት ክንምላእ እሞ በዚ ናይ ትንሳኤ ወንጌል ውሽጥና ተታሒዙ ናብ ካልእ ከየደሃበ፣ ናብ ካልእ ልምድን ስርዓትን ከይኣተወ፣ ኣብዚ ናይ ትንሳኤ ጉልበት ጥራይ እንዳተኮርና፣ ኣብዚ ወንጌል እዚ ጥራይ እንዳተኮርና ክንነብር እሞ ብኡ ድማ ናይ እምነትና ሓይሊ ምእንቲ ክግለጽ እዩ። ስለዚ ሎሚ ኣነ ንስኻትኩምን ሞይትና ኢና ብክርስቶስ የሱስ። ብክርስቶስ የሱስ ድማ ንኣምላኽ እንታይ ኮይንና ኢና? ህያዋን ኮይንና ኣለና። እዚ ጥራይ ሕሰቡ ይብለና ኣሎ። እንታይ ጥራይ ሕሰቡ? ሞይቶም ከም ዝተስኡ ርእስኹም ሕሰቡ። ኣብቲ ቁጸር ኢለና፣ ኣብዚ ድማ ሕሰቡ፣ ድለዩ። ሓድሽ ፍጥረት እየ እስከ በሉ። ብክርስቶስ የሱስ ናይ እግዚኣብሔር ጸጋ ዝተቐመጠኒ ሓድሽ ፍጥረት ዝኾንኩ ፍጥረት እየ። ኢየሱስ ጎይታ እዩ። ሕዚ ሓሳብና እንታይ ክኸውን ኣሎ? እስከ ትንሳኤ በሉ። ድሌትና እንታይ ክኸውን ኣሎ? ምኽንያቱ ናህና ህይወት ካበይ ዝጅምር? በቃ ናህና መፈጸምታ ኸኣ እንታይ እዩ? እዚ ትንሳኤ፣ እዚ ወንጌል እዚ እዩ። ፕሬዝ ጋድ። ክብሪ ንጎይታ ይኹን። ኢየሱስ ጎይታ እዩ። እስከ ካብ ሓጢኣት ተፈቲሐ በሉ። ብክርስቶስ ህያው ኮይነ እስከ በሉ። ምስ ክርስቶስ ተንስኤ እስከ በሉ። ናይ መወዳእታ ኤፌሶን ምዕራፍ 2 ክንርኢና እሞ ክንውዲና። ኣሜን። ሃሌሉያ። ስለዚ ናህና መሰረት እንታይ እዩ? ወንጌል ጸጋ ኣምላኽ እዩ። ናይና ናይ እምነትና መሰረት እንታይ እዩ? ወንጌል ጸጋ ኣምላኽ እዩ። ወንጌል ጸጋ ኣምላኽ ድማ ናይ የሱስ ክርስቶስ ሞትን ትንሳኤ እዩ። ንዓይ ድማ ንምንታይ እዚ ወንጌል ኮይኑኒ? ክመውት ከሎ ንዓይ ሒዝኒ መይቱ፣ ክትስእ ከሎ ድማ ንዓይን ንዓኻትኩምን ሒዙና ተሲኡ። ስለዚ ናህና እምነት ኣበይ ክዓርፍ ኣለዎ? ሕጂ እንታይ ኢሉ መስለኩም? ነቶም ብኣይ ዝኣምኑ ኢሉ እዚ ትእምርቲ እዚ ክስዕቦም እዩ። እንታይ ክስዕቦም እዩ? እዚ ትእምርቲ እዚ ክስዕቦም እዩ ዝበለ ንምንታይ እዩ ክስዕቦም? ስለ ዝኣመኑ። ብምንታይ ስለ ዝኣመኑ? በዚ ናይ ትንሳኤ ህይወት ስለ ዝኣመኑ። ሕጂ ወንጌልና ማለት እዩ ካብዚ ናይ ጸጋ ህይወት ዝጅምር ወንጌል እዩ። ካብዚ ጸጋ እዚ ወጻኢ ወንጌል የለን። እዚ ወንጌል እዚ ድማሲ ሞትን ትንሳኤን ናይ ጎይታና የሱስ ክርስቶስ እዩ። ስለዚ ሎሚ እዚ ህይወት እዚ፣ እዚ ሓይሊ እዚ ተረዲእና መዓልታዊ ብኽብሪ ናይ ክርስቶስ እንመላለስ ሰብ ኮይና ኣለና። ኣሜን። ክብሪ ንጎይታ ይኹን። ቁጽሪ 15፣ ኤፌሶን ምዕራፍ 1 ቁጽሪ 15። ስለዚ ኸኣ ኣነ ነታ ብጎይታና የሱስ ክርስቶስ ዘላ እምነትን ንኹሎም ቅዱሳን ዘለኩም ፍቕርን ምስ ሰማዕኩ፣ ብጸሎተይ እናዘከርኩኹም ከየብኮርኩ ስሌኹም ኣመስግን ኣለኹ። ኣምላኽ ጎይታና የሱስ ክርስቶስ ኣቦ ክብሪ፣ ብምፍልጠቱ መንፈስ ጥበብን መንፈስ ምግላጽ ምእንቲ ክህበኩም፣ እሞ ኣዒንቲ ልብኹም በሪሁ ተስፋ ጽውዑ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ ጽሊ ኣለኹ። ሕልፍ ኢለ ከንብቦ እየ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ ትመጽእ እምበር ኣብዛ ዓለም እዚኣ ጥራይ ዘይኮነ፣ እስከ ኣብታ ትመጽእ በሉ። ሕጂ በቃ ኩሉ ሻዕ እንታይ ይብለኩም ኣለኹ? ናህና ህይወት ንሰማይ ዝሓልፍ እዩ። ኣሜን ዶ ክሰምዕ? በቃ ናህና ነገር ንሰማይ ዝሓልፍ እዩ። ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሹመትን ስልጣንን ሓይልን ጎይትነትን ዝስመ ዘበለ ስም ምስ ኣርዓሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና ንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንዓኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ፣ ኣብ ልዕሊ ኹሉስ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ንሱ ኸኣ ስግኡ ናይቲ ኹሉ ኣብ ኩሎም ዝመልእ ምልኣቱ እያ። ሕጂ ረዩ፣ ንሰብ ኤፌሶን ዝብሎም ዘሎ ሓደ ነገር እዩ። ሓደ ነገር ክበርሃሎም እዩ ዝጽልየሎም ዘሎ። እሱ ድማ እንታይ ይመስለኩም? ኣምላኽ፣ ከምቲ ብዙሕ ግዜ ተማሃርናዮ፣ ኣምላኽ ንጎይታና የሱስ ክርስቶስ ከተስኦ ከሎሲ ዝተጠቀመሉ ሓይሊ ጽቡቅ ገይሩ ገሊጽልና ኣሎ። እንታይ ኢሉ መስለኩም? ነቲ ሕልፊ ዘለዎ ዓቢ ሓይሊ። ስለዚ ኣምላኽ ንጎይታና የሱስ ክርስቶስ ከተስኦ ከሎ ዝተጠቀመሉ ሓይሊ ጎይታ ጳውሎስ ማለት እዩ። ንጎይታ ዘተስኦ ጳውሎስ ማለት እዩ። ኣምላኽሲ ንጎይታ ከተስኦ ከሎሲ ዝተጠቀመሉ ሓይሊ ጳውሎስ ብመንፈስ ቅዱስ ምግላጽ እዩ ዝዛረብ ዘሎ። እንታይ ኢልዎ መስለኩም? ሕልፊ ዘለዎ ዓቢ ሓይሊ። እስከ ሕልፊ ዘለዎ በሉ። ዓቢ ሓይሊ እስከ በሉ። ኣባይ በሉ። እዚ ሓይሊ እዚ ሕልፊ ዘለዎ ዓቢ ዝኾነ ናይ ኣምላኽ ሓይሊ ብክርስቶስ የሱስ ተቐቢለ። እዚ ንኽትፈልጡሲ እንታይ ገብረልኩም ኣለኹም? ሕጂ እንታይ ይመስለኩም? ንኣብነት ሕጂሲ ካብ ዓቕምኻ ዝበልጽ ዝዓበየ ሓይሊ እንድሕር መጺእካስ እንታይ ትኸውን? ወይ ክትወድቕ ኢኻ። ካብ ዓቕምኻ ንላዕሊ ማለት ኣብ ናቹራል እየ ዝዛረብ ዘለኹ። እንታይ ደኣ መንፈሳዊ ኮንኩ ዝዛረብ ዘለኹ፣ ብስጋ እየ ዝዛረብ ዘለኹ። ሕጂ እንታይ ይመስለኩም? ንኣብነት ሕጂ ደሓን እዚ ዋት ምሽ ኣሎ፣ እንድሕር ካብ ዓቕምኻ ዝለዓለ ዋት እንድሕር ሰዲድካ ናብዚ ስፒከር ወይ ናብ ዝኾነ እንታይ ሽሙ መሳርሒ፣ እንታይ ይኸውን እቲ መሳርሒ? ይትኮስ። ንምንታይ? ክጻወሮ። ሕጂ ኣምላኽ ድማ ንጎይታና የሱስ ክርስቶስ ከተስኦ ከሎ፣ በቃ ሲኦል ዘይጻወሮ፣ ኣጋንንቲ ዘይጻወርዎ፣ ጸልማት ዘይጻወሮ ሓይሊ እዩ ተጠቂሙ። ኣረ ኣሜን ዶ ክሰምዕ? ሕጂ ከምዚ ክዛረብ ከለኹ እኮ እንታይ ይመስለኩም ኣብ ኣእምሮይ ዘሎ? ኣነ ሕጂ ናትኩም ምትሳኤ ዝርኢ ዘለኹ። ኣረ ኣሜን ዶ ክሰምዕ? ሕጂ ንጎይታ ኢልናዮ ኢልናዮ፣ እሱ ጎይታ እዩ። ሕጂ ምእንቲ ርእስና ኢና ንዛረብ ዘለና። ኣሜን ዶ ክሰምዕ? ኣምላኽ ንዓኹም እዩ ዝዛረበኩም ዘሎ። ሕጂ ከቢድኒ ትብሎ ነገር እሞ ምጻዮ። ሕጂ ኣብ ቅድሚ እዚ ናይ ትንሳኤ ጉልበት ሲኦል ወሪዱ፣ ንዝሞቱ ዝጠፉ ዘተሰ። ኣረ ኣሜን ዶ ክሰምዕ? ኢየሱስ ጎይታ እዩ። ሕሰቡ፣ ንኣብርሃም ካብ ሲኦል ዘውፀ፣ ነቶም ብምሉኦም ካብ ሲኦል ዘውፀ፣ ነቲ ምርኮ ዝማረኸ፣ ኣይ፣ ኢየሱስ ጎይታ እዩ። ንሕማም ዝሰዓረ። ኣሜን ዶ ክሰምዕ? ክብሪ ንጎይታ ይኹን። እዚ ዓቢ ሕልፊ ሓይሊ ሲ እንታይ ምዃን? ሕጂ ትማሊ ከምኡ ብል ነይረ ምስ ሓደ። እንታይ ኢለኩም መስለኩም? መንፈሳዊ ነገር ብምፍላጥ ኢኻ ትፈልጦ፣ ብምግላጽ ኢኻ ትፈልጦ። ሕጂ ኣበይ ተሎ ዳ ክፈልጦ እዩ ዝበሃል ነገር ኣይኮነን። ሕጂ እንታይ ኢለኩም? ካባኻ ዝዓቢ ሓይሊ ተመጽዩስ፣ you will sense it፣ ኣብ ስጋዊ ዓለም ስለ ዝኾነ። ኣብቲ መንፈሳዊ ዓለም ዘሎ ሓይሊ ግን ብስምዒት ኣይኮንካን ትፈልጦ፣ ብምግላጽ ኢኻ ትፈልጦ። ኣረ እግዚኣብሔር ምግላጹ ይሃብኩም። ሕጂ ካብ ከምዚ እንታይ ሽሙ ክንወጽእ ኣለና። ኖ፣ ኣባይ ተዝሎስ ክፈልጦ እየ፣ ኣባይ ስለ ዘየለ የለን። ኖ፣ ከምኡ ዝበሃል ነገር የለን። ኣባኻ ኣሎ። ጥርጥር የብሉን። ኢየሱስ ተሲኡ ድዩ? ኢየሱስ ተሲኡ ድዩ? እስከ ጉባኤ መልሱለይ። እስከ ጉባኤ መልሱለይ። ኢየሱስ ተሲኡ ድዩ ኣይተሰን? ኢየሱስ ተሲኡ ድዩ ኣይተሰን? እንድሕር ኢየሱስ ተተሲኡ ድማ ናይ ትንሳኤ ሓይሉ ድማ ኣባኻ ኣሎ። በቃ፣ ወይ ናይ ትንሳኤ ሓይሉ ኣባኻ የለን፣ ወይ ከዓ ኢየሱስ ኣይተሰን። ከምኡ እኮ ኢልዎም፣ ጳውሎስ ክዛረብ እንከሎ ንሰብ ቆሮንጦስ እኮ፣ እንድሕር ጎይታ ትንሳኤ ሙታት ተዘየሎ፣ ጎይታ ኸ ኣይተሰን። ምኽንያቱ ጎይታ ምእንቲ ርእሱ ኮነን ሞይቱ። ናይ ትንሳኤ ሚስጥር እንታይ እዩ? ንሰባት ካብ ሞት ምትሳእ እዩ። ኣሜን ዶ ክሰምዕ? ንብዘሎ ዘመኖም ብፍርሃት ሞት ተኣሲሮም ዝነበሩ ሓራ ምእንቲ ከውፅኦም ብሞቱ ድማ መሰሎም። ነቲ ኣፅዋሩ ድማ እንታይ ገይርዎ ንዲያብሎስ? ንሱ ድማ ሓይሊ ሞት ዝሓዘ ስዒሩ እስከ በሉ። በቃ ነቲ ሓይሊ ሞት ዝሓዘ ዲያብሎስ ሓይሉ ስዒሩ በዚ ናይ ትንሳኤ ሓይሊ ንዓኻትኩምን ንዓይን ኣብ ሰማያት ምስኡ ኣቐመጠና። ኣሜን ዶ ክሰምዕ? ስለዚ ሎሚ ሰለብሬት ክንገብሮ ዝግባኣና፣ ፎከስና ክኸውን ዝግብኦ፣ ኣቓልቦና ክወስድ ዝግብኦ እዚ ወንጌል እዚ እዩ። ተነጊሩ ዘይውዳእ፣ ተነጊሩ ዘይውዳእ። ኣታ ሓወተይ፣ ናብ ካልእ ዘረባ ሃተውተው ኣይንእቶ። ንሰብ ገላትያ እንታይ ኢልዎም መስለኩም? ምግልባጥ መጽዩ ናብኦም። እንታይ እዩ ምግልባጥ መጽዩ? ካልእ ወንጌል ናብኦም ምስ መጸ ምግልባጥ መጽዩ። ጽቡቕ ትጎይ ነርኩምሲ መን ዓገተኩም? በቃ። ሕጂ ካልእ ወንጌል ተመጽዩ ኢኻ ትገላበጥ። ሕጂ ክትጭነቕ ከለኻ፣ ካብቲ ናትካ መንፈሳዊ ነገር ክትወጽእ ከለኻ፣ check yourself። ኣበየናይ ወንጌል እየ ዘለኹ? እንታይ እየ ዝሓስብ ዘለኹ? ካብዚ ወንጌል እዚ ሲ ኣእምሮይሲ ግርህኑስ ወጺኡ ድዩ ኢልና እምነትና ኢና ቸክ ክንገብር ዘለና። ምኽንያቱ ናይ እግዚኣብሔር ፍቕሪ ኣይልወጥን እዩ። ናይ እግዚኣብሔር ፍቕሪ ኣይልወጥን እዩ። ናይ እግዚኣብሔር ፍቕሪ ኣይልወጥን እዩ። ካብ ትማሊ ዘፍቀረካ ሎሚ ኣብሊጹ ኣየፍቅረ። እግዚኣብሔር ትማሊ ኣፍቂርካ እዩ፣ ሎሚ ከፍቅረካ እዩ፣ ንዘለኣለም ኣፍቂርካ እዩ። ፍቕሩ ይልወጥን እዩ እስከ በሉ። ኢየሱስ ጎይታ እዩ። ሓንቲ ቃል ክነግረኩም እሞ ብኣ ክንውዲ ኢና። ጎይታ ይባረኽ። ስሙ ይባረኽ። ኢየሱስ ተሲኡ እስከ በሉ ብዓወታ። ንዓኻ ድማ በልዎ፣ ሒዝካ ተሲኡ። ኣብዛ ከተማ እዚኣ ድማ በዚ ክብሪ ተገለጽ፣ በዚ ሓይሊ እዚ ተገለጽ። ኣሕዋተይ፣ ገለ ነገር ክመጸኩም ኣይትጸበዩ። ኦረዲ መጺኩም እዩ። ንዕኡ ብምፍላጥን ብምርዳእን ደኣ ኣውጽዎ ደኣ እምበር፣ ብሕጂ ዝመጽእ ነገር የለን። ኦረዲ ተፈጺሙ እዩ። እቲ ዝፍጸም፣ እቲ ናህና ናይ ኣእምሮ ምሕዳስ እዩ። እሱ እዩ ተሪፉ ዘሎ። ስለዚ፣ ደሞር እዚ ቃል እዚ እንዳሰማዕናዮ፣ ነዚ ወንጌል እዚ ዓሚቕና ዝኹዓትናዮ፣ እንዳወጻና፣ እንዳሰልጠና፣ እንዳለምለምና፣ እንዳገስገስና፣ ንብዙሓት ጀነሬሽን ድማ ንፈውሲ እንዳኾንና ክንከይድ ኢና። ኣሜን። ከምቲ ዝነበርናዮ ኣይክንከውንን ኢና፣ ኣይክንቅጽልን ኢና። እግዚኣብሔር ገና ብኣና ብዙሕ ነገር ክገብር እዩ። ኣሜን ዶ ክሰምዕ? ኢየሱስ ጎይታ እዩ። ሃሌሉያ። ካልኣይ ጢሞቴዎስ ከምዚ ኢሉ፣ እዚኣ ናይ መወዳእታ ጥቕስና እያ፣ ኣሜን። ሕጂ ምዕራፍ 1 ናይ መወዳእታ እንዳበልኩ ደኣ የናውሓልኩም ኣለኹ እምበረ። እስከ ካልኣይ ጢሞቴዎስ ምዕራፍ 1 ካብ ቁጽሪ 9። ኩላህና ጽን ኢልና ንስምዓዮ ነቲ ቃል። ኣምላኽ ብፍቓድ ርእሱን በቲ ብክርስቶስ የሱስ ቅድሚ ዘመናት ዓለም ዝተዋህበና ጸጋ ኣድሓነና። ሕጂ እቲ ጸጋ መዓስ እዩ ተዋሂቡ? ቅድሚ ዘመናት። Praise God። ብቅዱስ ጽውዓ እውን ጸውዓና። ጻውዒተይ ቅዱስ እዩ እስከ በሉ። እምበር ብግብርና ተወዲኡ። ስለዚ ናተይ ጽውዓ ካባይ ዘይኮነ፣ ካብ ግብረይ ዘይኮነ፣ ካብ መን እዩ? ካብኡ እዩ። ቅድሚ ዘመናት እኮ እዩ። ዘመን ዘይሕዞ ጸጋ፣ ኣሜን ዶ ክሰምዕ? ኩነታት ዘይሕዞ ጸጋ፣ ኣሜን ዶ ክሰምዕ? ነገራት ዘይሕዞ ጸጋ፣ ኣሜን ዶ ክሰምዕ? ምኽንያቱ ቅድሚ ዘመናት ማለት ቅድሚ ዋላ ሓደ ከየለ ማለት እዩ። በቃ እግዚኣብሔር ኣቐዲሙ በዚ ጸጋ ዝሓሪካ። ፕሬዝ ጋድ። ሕጂ ግና ብምግሃድ መድሓኒና የሱስ ክርስቶስ ተገልጸ። እስከ ተገልጸ በሉ። እዚ ጸጋ እዚ፣ እዚ ወንጌል እዚ በዚ ጎይታ እዚ ተገሊጹ። ሕጂ ርእዩ፣ እዚ ወንጌል ዝገበሮ ክነግረና እዩ። ንሱ ንሞት ዝሰዓሮ፣ እስከ ጉባኤ ዓው ኢልኩም ንሱ በሉ። ንሞት ዝሰዓሮ። እስከ ድገሞ፣ ንሱ በሉ። ንሞት ዝሰዓሮ፣ ንህይወትን ንዘይምጥፋእን ብወንጌል ናብ ብርሃን ኣውጽኦ። ኣሜን ዶ ክሰምዕ? ኣብዚ ወንጌል እዚ እንታይ እዩ ዘሎ? ህይወት እዩ ዘሎ። ኣብዚ ወንጌል እዚ እንታይ እዩ ዘሎ? ብርሃን። እስከ ብርሃን በሉ። ህይወትን ብርሃንን ጥራይ እዩ ዘሎ። ስለዚ እዚ ወንጌል ኣባኻ ተሎ፣ እዚ ጸጋ ኣባኻ ተሎ፣ እዚ እምነት ኣባኻ ተሎ፣ ኣባኻ ዘሎ ህይወትን ብርሃንን እዩ። ዘመነይ ናይ ብርሃን ዘመን እዩ እስከ በሉ። ኣብ ቅድመይ በሉ። ዘመነይ ናይ ብርሃን ዘመን እዩ። እረ 11፣ ነዚ ኣነ ኣዋጅን ሃዋርያን መምህር ኣህዛብ ክኸውን ተሾምኩ። እንታይ ክእውጅ? ነዚ ወንጌል እዚ ክእውጅ ሲ ተሾምኩ። እቲ ወንጌል ከኣ እንታይ እዩ? ጸጋ ኣምላኽ እዩ። እቲ ጸጋ ኣምላኽ ከ እንታይ እዩ? ህይወትን ብርሃንን፣ ንሞት ድማ እንታይ ዝገበረ? ዝሰዓረ። ኩላና ክንትስእ ኢና። ኢየሱስ ጎይታ እዩ። ኢየሱስ ስዒሩ እዩ። ኢየሱስ በሉ። ስለይ ስዒሩ እዩ በሉ። ኢየሱስ በሉ። ስለይ ስዒሩ እዩ። ኣነ ድማ በሉ፣ በዚ ወንጌል እዚ ተመሊኤ ብሓይሊ፣ ብህይወት፣ ብብርሃን ነዚ ክብሪ እዚ ኣብ ናብራይ፣ ኣብ ህይወተይ፣ ኣብ ስርሐይ፣ ኣብ ኣገልግሎተይ፣ ኣብ ምድረይ፣ ኣብ ከባቢየይ ክገልጽ እየ። ኣብ ህይወተይ ናይ እግዚኣብሔር ስልጣን፣ ናይ ትንሳኤው ስልጣን፣ እቲ ሕልፊ ዘለዎ ስልጣን ኣብ ህይወተይ ኣሎ። ካብ ሕጂ ንኔው ንሰባት ብፍቕሪ እየ ዝጥምቶም፣ ብወንጌል እየ ዝጥምቶም፣ ብምድሓን እየ ዝጥምቶም፣ ብፍቕሪ እየ ዝጥምቶም፣ ብይቕሬታ እየ ዝጥምቶም፣ ብምሕረት እየ ዝጥምቶም። ሞይተ በሉ። ስለ ዝተሳእኹ፣ ብክርስቶስ ድማ ህያው ስለ ዝኾንኩ፣ ናብራይ በሉ፣ ናይ ትንሳኤ ናብራ እዩ። ስጋ ኣይሕዘንን እዩ። ዓለም ኣይሕዘንን እዩ። ሰይጣን ኣይሕዘንን እዩ። ኣጋንንቲ ይሕዙንን እዮም። ናይ ጸልማት ኣሰራርሓ ኣይሕዘንን እዩ። እንዳገስገስኩ ክኸይድ እየ። ናይ እግዚኣብሔር ብርሃን ኣብ ልዕለይ እዩ። ልቤን የፈነቀለው የምስጋናዬ ዜማ ያርግ ወደ ማደሪያው ጣፋጭ ሆኖ ይሰማ። ይታይ እንደረዳህ አገር ሁሉ ይወቀው፣ እንዴት ብሎ ዝም ይላል እንደኔ የረዳኸው። ሃሌሉያ። እስከ ድገሞ። ልቤን የፈነቀለው የምስጋናዬ ዜማ ያርግ ወደ ማደሪያ ጣፋጭ ሆኖ ይሰማ። ይታይ እንደረዳህ አገር ሁሉ ይወቀው፣ እንዴት ብሎ ዝም ይላል እንደኔ የረዳኸው። እንዴት ብሎ ዝም ይላል እንደኔ የረዳኸው። እንዴት ብሎ ዝም ይላል እንደኔ የረዳኸው። እንደኔ የረዳኸው። ጩህ ይለኛል የማደርገው ሳጣ። እስከ በሉ ሃሌሉያ። ጩህ ይለኛል የማደርገው ሳጣ። ያደረክልኝ ፍቅርህ እየመጣ። አሜን፣ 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 አሜን። ሃሌሉያ፣ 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 ኢየሱስ ጎይታ እዩ። ክብሪ ንጎይታ ይኹን። ክብሪ ንጎይታ ይኹን። እግዚኣብሔር ምሳና እዩ። ኣሜን። ስሙ ይባረኽ። ዕልልታን ምስጋናን ነዚ ጎይታ እዚ ንሃቦ። ክብርን ምስጋናን ነዚ ቦታ እዚ ንሃቦ። ሃሌሉያ። ሃሌሉያ። እግዚኣብሔር ይመስገን። እስኪ ንመወዳእታ ደጊምና ብጭብጨባ ብእልልታ ነዚ ጎይታ እዚ ነኽብሮ። እግዚኣብሔር ይባረክ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይመስገን። ክብሪ ንኣምላኽና ይኹን። ኣብ ኢሳይያስ ደቂ እስራኤል ከምዚ እንዳበሉ ንኣምላኽ ይልምንዎን ይዛረቡን ነይሮም። ቅልጽም እግዚኣብሔር እንታይ ይበል ይብልዎ ነይሮም? ንቃህ፣ ንቃህ። ዳህራይ ናይ ዝዓበየ ናይ እግዚኣብሔር ቅልጽም፣ ናይ እግዚኣብሔር ሓይሊ ኣበይ ተራእዩ ይመስለኩም? ኣብ ኢሳይያስ 53 ሲ ንምስክርነትናስ መን ኣመኖ? ቅልጽም እግዚኣብሔር ንመን ተጋህደሉ? ናይ እግዚኣብሔር ሓይሊ፣ ናይ እግዚኣብሔር ቅልጽም ኣብ መስቀል፣ ኣብ ትንሳኤ እዩ ተራእዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እዚ ሕልፊ ዘለዎ ዓቢ ሓይሊ ኢሉ ድማ ጳውሎስ ከምቲ ኣንቶይ ዝብለና ሰለስተ ነገራት ክትፈልጡ ክብለና ከሎስ እዚ ነገር እዚ ክንፈልጥ ጸልዩልና። ሃሌሉያ። ሕልፊ ዘለዎ ዓቢ ሓይሊ ኣባና ተቐሚጡ ኣሎ። ኢየሱስ ክርስቶስ ጎይታ እዩ። ኩላትና ንመወዳእታ እስኪ ኣእዳውና ዘርጊሕና ነዚ ጎይታ እዚ ንባርኮ፣ ነመስግኖ። Thank you Lord በልዎ። ሃሌሉያ። ሕልፊ ዘለዎ ዓቢ ሓይሊ ኣባይ ኣቐሚጥካ ኢኻ እሞ ተመስገን። እግዚኣብሔር ሆይ ተመስገን። እግዚኣብሔር ሆይ ተባረክ። ሃሌሉያ። ቅልጽም እግዚኣብሔር ንኣይ ተጋሂዱ እዩ እሞ የመስግነካ ኣለኹ። ሃሌሉያ። ተመስገን በልዎ። ሃሌሉያ። ሓንሳእ ንመወዳእታ ኣእዳውኩም ዘርጊኹሞ እግዚኣብሔር ይባረኽ። እስኪ ኣመስግንዎ፣ ኣመስግንዎ፣ ኣመስግንዎ የሕዋተይ፣ ነመስግኖ፣ ነኽብሮ። ሃሌሉያ፣ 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 ሃሌሉያ። ኦ ሃሌሉያ፣ ሃሌሉያ። ኣሜን፣ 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 ኣሜን። እግዚኣብሔር ይባረኽ። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ፓስተር ናሆም ኣብ ማእኸልና ኣሎ ካብ ኤድመንተን። What a surprise! ጎይታ ይባርካ። ኣይረኣኹኻን ነይረ። እግዚኣብሔር ይመስገን። ናብዚ ክመጽእ ክጸውዖ እየ እሞ እግዚኣብሔር ይባረኽ። ብጸሎት ገይሩ ነዚ ጉባኤ እዚ ድማ ባሪኹ ንሱ ከዓ ጸልና እዩ። እግዚኣብሔር ይመስገን። ሃሌሉያ። ሃሌሉያ። ከመይ ጥዑም ቃል፣ ዘጸናንዕ፣ ዝሕድስ። ጎይታ ይባርኽካ። እዚ ወንጌል እዚ ኩሉ ግዜ ክስበኽ ኣለዎ። ኣሜን። ከነመስግኖ ኢና ንጎይታ ስለዚ ወንጌል እዚ። ንሓውና ከዓ እናባረኽና እግዚኣብሔር ይባረኽ። ሃሌሉያ። ኣምላኽ እዚ ወንጌል እዚ ስለ ዝሃበና፣ ወንጌል ጸጋ ኣምላኽ፣ ወንጌል ትንሳኤ፣ ሃሌሉያ፣ ወንጌል ተስፋ፣ ወንጌል ህይወት፣ ወንጌል ብርሃን። ኣሜን። ሃሌሉያ። ኣነ ከዓ ክጽልየ እግዚኣብሔር ይመስገን፣ ከምቲ ጳውሎስ ዝጸለዮ ኣባኻትኩም ክኸውን እቲ ምግላሕ፣ እቲ ፍልጠት፣ እቲ ብርሃን። ኣሜን። ሃሌሉያ። ጸልዩ። እግዚኣብሔር ዝተባረኸ ይኹን። እግዚኣብሔር ኣምላኽና ነመስግነካ ኣሎና ብሓቂ ስለዚ ዕዙዝ ጸጋ ተመስገን። ስለቲ ወጎይታየ ተስፋ ዘለዎ ሕልና ዘይደቁስ ኩሉ ግዜ ሓፍ ዘብል ብስራት ዝተባህለሉ ጥዑም ዜና ዝተባህለሉ ወንጌል ወድኻ ኢየሱስ ክርስቶስ ነመስግነካ ኣሎና። ኣእዛንና እግዚኣብሔር ብሕማቕ ወረ መሊኡ፣ ከባቢና ኩሉ ብሕማቕ ወረ መሊኡ፣ እንሪኦን እንሰምዖን ኩሉ ብሕማቕ ወረ መሊኡ። ግናኸ እግዚኣብሔር ሃሌሉያ ኪኖ ኩነታትና ኪኖቲ ዘለና ህይወት ናይ ወድኻ ኢየሱስ ክርስቶስ ጥሒሱ ዘውፅእ፣ ኣብ በረኽቲ ምስ ወድኻ ኢየሱስ ክርስቶስ ተሰማሚዕና ምእንቲ ክንነብር ዝድግፈና ናይ ሓቂ ወንጌል ስለ ዘስማዕካና ነመስግነካ ኣሎና። ነፍስና ተሓዲሳ እያ እሞ ተመስገን። ነፍስና ተጸናኒዓ እያ እሞ ተመስገን። ነፍስና በርቲዓ እያ እሞ ተመስገን። ውሽጥና ተነቓቒሑ እዩ እሞ ተመስገን። እግዚኣብሔር ስለ ብርሃን ወድኻ ኢየሱስ ክርስቶስ ነመስግነካ ኣሎና። ስለ ባርያኻ ተመስገን ወጎይታዬ። ንኹነታትና እግዚኣብሔር ሆይ ጥሒሱ ብጸጋ ከገልግለና ስለቲ ኣብኡ ዝዓየኻዮ ጸጋ ነመስግነካ ኣሎና። ስለቲ ኣብኡ ዝነበረ መንፈስ ነመስግነካ ኣሎና። ስለቲ ኣብኡ ዝመጸ ሓይሉ ዝተገልጸ ቃልካ ነመስግነካ ኣሎና። ወጎይታዬ ብሽም ኢየሱስ ክርስቶስ ናዝሬታዊ ስለ ህዝብኻ ድማ ይጽሊ ኣለኹ። እቲ ንክርስቶስ ኢየሱስ ካብ ሞታት ዝተንስኦ ሓይሊ ኣባኻትኩም ኣሎ። ንዕኡ ድማ ክትፈልጥዎ ጸልየልኩም ኣለኹ ከም ዝበለ ወጎይታዬ ነፍሲ ወከፍና ነዚ ሓይሊ እዚ ሕልፊ ዘለዎ ዓብዪ ሓይሊ እዚ ናይ ትንሳኤ ሓይሊ ክንፈልጦ ምግላህ ክትበና፣ ምብራህ ክትበና ብሽም ኢየሱስ ክርስቶስ ናዝሬታዊ ፍልጠት ክትውስኸና ንጸሊ ኣሎና። ፍልጠት ዓለም ዘይኮነ፣ ፍልጠት ሰብ ዘይኮነ፣ እግዚኣብሔር መለኮታዊ ምግላጽ፣ መለኮታዊ ፍልጠት ብሽም ኢየሱስ ክርስቶስ ናዝሬታዊ ኣብ ልዕሊ ነፍሲ ወከፍና ክዓዘዝ ክመጽእ ንጽሊ ኣሎና። እዚ ብርሃን እዚ ምስ መጸ እግዚኣብሔር ኩነታትና ክቕይር፣ ዳይመንሽን ናይ ህይወትና ክቕይር፣ ደረጃ ናይ ህይወትና ክቕይር ይኽእል እዩ እሞ ብሽም ኢየሱስ ክርስቶስ ናዝሬታዊ ካብ መንፈስካ ብመንፈስካ እግዚኣብሔር ክኾነልና ንጽሊ ኣሎና። ኣብ ህዝብኻ ብርሃን ይኹን፣ ድንቁርና ይጥፋእ። ኣብ ህዝብኻ ፍልጠት ይኹን፣ ድንቁርና ይጥፋእ። ኣብ ህዝብኻ ምግላጽ ይኹን፣ እቲ መጋረጃ ይቀንጠጥ። ብሽም ኢየሱስ ክርስቶስ ናዝሬታዊ ኣብ ድንቁርና ንኽንነብር እግዚኣብሔር ዝሕዘና መንፈስ ናይ ድንቁርና ብሽም ኢየሱስ ካብ ህይወትና ዝተሳዕረ ይኹን። ናይ ድንቁርና ኣጋንንቲ፣ ናይ ጸልማት ኣጋንንቲ፣ ነዚ ወንጌል እዚ ዝጸልኡ ኣጋንንቲ ብሽም ኢየሱስ ክርስቶስ ናዝሬታዊ ካብ ህይወት ነፍሲ ወከፍና፣ ካብ ቤት ነፍሲ ወከፍና ብሽም ኢየሱስ ክርስቶስ ናዝሬታዊ ይውጻእ፣ ይውጻእ ይብል ኣለኹ እግዚኣብሔር። ተስፋ ዘይህብ፣ ኣብ ድንቁርና ዘንብር፣ ኣብ ጭንቀት ዘንብር፣ ኣብ ተስፋ ምቑራጽ ዘንብር፣ ወንጌልና ዘይኮነ፣ ወንጌል ክርስቶስ ዘይኮነ፣ ወንጌል ሃዋርያት ዘይኮነ፣ ብሽም ኢየሱስ ክርስቶስ ናዝሬታዊ ናይ ስሕተት ወንጌል ብሽም ኢየሱስ ይሰበር ሓይሉ፣ ይርሓቕ ሓይሉ እግዚኣብሔር። ስለ ዝባረኽካና ደጊምና ነመስግነካ ኣለና። ሓቂ ግሩም ግዜ ነይሩ እሞ ተመስገን። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም፣ ሰላሙ ድማ ይሃብኩም። ጸጋ ጎይታና የሱስ ክርስቶስ፣ ሕብረት መንፈስ ቅዱስ፣ ፍቕሪ ኣቦ ምስ ነፍሲ ወከፍና ይኹን። ኣሜን። ውስጤን የፈነቀለው የምስጋናዬ ዜማ ያርግ ወደ ላይ ጣፋጭ ሆኖ ይሰማ። ይታይ እንደረዳኸኝ፣ ይታይ እንደደገፍከኝ፣ ይታይ እንዳነሳኸኝ፣ እንዴት ችሎ ዝም ይላል እንደኔ የረዳኸው? እንዴት ችሎ ዝም ይላል እንደኔ የረዳኸው? ውስጤን የፈነቀለው የምስጋናዬ ዜማ ያርግ ወደ ማደሪያ ጣፋጭ ሆኖ ይሰማ። ይታይ እንደረዳኸኝ አገር ሁሉ ይወቀው። እንዴት ችሎ ዝም ይላል እንደኔ የረዳኸው? እንዴት ችሎ ዝም ይላል እንደኔ የረዳኸው?